Hi everybody, welcome, welcome, welcome. ቁሩብ ደንጊየ ዝኣቱ ዘለኹ። Welcome everybody, welcome, welcome. Hello, hello. Let me know ምስ ክትኣትዉ ከለኹም ንገሩኒ። ኣበይ ኮንኩም? ሰዓት ክንደይ ኣሎ? And ኣበይ ዓዲ ኮንኩም ኢኹም ትርእዩኒ ዘለኹም? So welcome. ዓርቢ መፂኣ ሎሚ ከዓኒ። So Ask ኣድሓነት፣ ሕቶን መልስን ምስ ኣድሓነት ዓርቢ ዓርቢ ክኣቱ ጀሚረ ኣለኹ ማለት እዩ። ሕቶ እንድሕር ኣለኩም let me know. Let me know ሕቶ እንድሕር ኣለኩም። ሎማዓንቲ ብዙሕ ሕቶ ስለ መፂእኒ ዘሎ again ብዛዕባ እቲ ፀባ ግመል ገለ ብዛዕባኡ ክብል እየ። ካልእ ሕቶ እውን እንድሕር ኣለኩም ክምልስ ክፍትን እየ ማለት እዩ። Welcome. And ኣብዚ ገይረልኩም ኣለኹ እቲ ሊንክ፣ ሊንክ ኣብዚ ገይረልኩም ኣለኹ። ነቶም ክትኣትዉ ትደልዩ፣ ገለኹም ምስክርነት ዘለኩም ክትመፁ ተብሉ እውን ኣብኡ ኣቲኹም ክትብሉ ትኽእሉ ኢኹም። ኣብ ዋትሳፕ ዘለኹም sorry፣ እዚኣ ኮምፒውተር እያ ትሰርሕና ዘለና ሎማዓንቲ፣ so don't know how I'm gonna get it free, but ኣብዚ ኣለኩም ሊንክ ማለት እዩ። Welcome፣ እንኳዕ ደሓን መጻኹም። ኣበይ ኮንኩም ትርእዩ ኣለኹም? Let me know ሰዓት ክንደይ ኣሎ። 20 ደቂቕ ደንጊየ ዝኣቱ ዘለኹም። ትምህርቲ የለን፣ እዛ ደገ ከዓ ፀልሚታ እያ ዘላ፣ ሰብ ቆልዑት ገዛ እየን ዘለዋ። So you gotta take care of your own first. All right, let's see, let's see. Welcome, welcome, welcome. Let me know, comment and tell me ኣበይ ኮንኩም ትርእዩ ኣለኹም፣ ሰዓት ክንደይ ኣሎ። And ካብ ፋሚሊ ካብ ግሩፕ እንድሕር ኣለኹም let me know, say hi. Welcome, welcome, welcome. ቁሩብ ደንጊየኩም ኣይትሓዝነይ። Hi ዳናይት፣ ዳናይት፣ hi ኣልማዝ፣ hi. So ሎማዓንቲ ከም ዝበልኩኹም ሕቶታት ዝመፀኒ ኣሎ ብዛዕባ እቲ ፀባ ግመል ኣብዚ ኣድረስ ክገብሮ እየ ማለት እዩ። Hello, hello, hello. Sorry፣ ከምዚ ሰዓል ኣቢላትኒ ኣላ። So ሕቶታት ናይ ፋሚሊ ሕቶታት ዘለኩም ከዓኒ ክምልስ ኣብዚ። I think መብዛሕትኡ መሊሰ እየ ብዋትሳፕ፣ but I think ከምዚ ክምልስ ንኩሉ ሰብ፣ I think ንኩሉ ሰብ ጠቃሚ ኢለ ስለ ዘበልክዎ ገሊኡ ሒዘዮ መፂአ ኣለኹ ማለት እዩ። Welcome, hi everybody, welcome, welcome. ሸዊት፣ welcome. Hello, hello. Hi Sarah. Hello, hello everybody. Welcome, welcome. Let me see. Did I share it on Facebook? I don't know if I shared it. Oh, let me share it. ኣብቲ ሓደ ፌስቡክ ስለ ገይረያ ዘለኹ ብዙሕ ሰብ ኣይመፅእን እዩ፣ because ኣብቲ ናይ ቢዝነስ ቻነል AZ Spectrum Transformation ኣብኡ እየ ገይረዮ ዘለኹ። So, oh, by the way, maybe ከርእየኩም ንገለኹም ኣበይ ከም ትረኽብዎ፣ because ኣብ ፌስቡክ መሰንጀር ብዙሕ ኣይኣትን እየ፣ ስለምንታይ ብዙሕ ስለ ተኣሽሙ ዝመፀኒ ማለት እዩ። But እንድሕር ክትረኽቡኒ ዘሊኹም let me do it ኣብዚ ከዓ ክገብሮ ምእንቲ፣ especially ኣብ ፌስቡክ ፍረንድስ ክንከውን ስለ ዘይንኽእል ድሕሪ 5000 ገለ ፍረንድስ ኣይገብሩን እዮም። ስለዚ ዝበለፀ እንታይ እዩ፣ ኣብዚኣ እንድሕር ከይድኩም ፋሎው እንድሕር ጌርኩምኒ፣ so ከምኡ ክገብሮ እየ። ኣብዚ ፋሎው እንድሕር ጌርኩምኒ እዚኣ ሕጂ ኣቢለያ ዘለኹ ልክ ኣብዚ ገብረልኩም እየ። This one ኣብዚኣ እንድሕር ከይድኩም that's the same ናተይ እዩ። እዚ ተኣሽሙ እዚ ናይ ቢዝነስ ኣካውንት እዩ። So ኣብኡ እንድሕር ፋሎው ጌርኩምኒ I'm trying to ናብኡ ከብሎ እየ ማለት እዩ። እቲ ሰብ ዝደሊ ናብኡ ከብል ይኽእል እዩ ማለት እዩ፣ which is the same Spectrum Transformation ኣብዚ AZ Spectrum Transformation the same እዩ። ልዋም ኣብ ዋትሳፕ ኣድ ግበርኒ። So I'm gonna፣ ብዙሕ ስለ ዝመፀኒ ክምልሰልኩም መሲታት ንዕታት ክምልስ ብዙሕ ኣቢለ ኣለኹ ማለት እዩ ሎሚ። Let me see ክሳብ ተኣሽሙ ዘብል። Yeah, if you can share it, it would be good. Like I said, ብዙሕ ሰብ ኣይመፅእን እዩ because ካብ ኣድሓነት ኣይኮንኩን ገይረዮ ዘለኹ። What did I do? ሕቶን መልስን ኣድሓነት። Is that what I did? ሕቶን መልስን ምስ ኣድሓነት። ሕቶን መልስን ምስ ኣድሓነት ገይረያ ኣለኹ። Oh, did I say? Yes, you're right. ሕቆ ገይረያ ኣለኹ። ዳዊት, you're right. Wait, did I say ሕቆ or ሕቶን? I see ሕቶ ኣብዚ, maybe ኣብቲ ሓደ ሕቆ ገይረያ ኣለኹ። You know what? You scratch my back, I scratch your back. ሕቆ። That's funny. It's possible ሕቆ ገይረያ ኣለኹ። ኣብዚ ላዕሊ ዘርእየኒ ዘሎ ሕቶን መልስን ምስ ኣድሓነት እዩ። But ኣበይ ኣሎ ዳ ሕቆ ንብል ኣሎ። I love it. Oh my God. That is funny. ሸዊት፣ almond milk ክትህቦም ትኽእል ዲኻ? Yes, ክትህብ። Almond milk and camel milk ኩሉ ሓዊስካ ክትህቦም ትኽእል ኢኻ። ከም ዝበልኩ ዋላ ናይ ጸባ ናይ ላም ኣይንሃቦም እየ ዝብል ማለት እዩ። ዝኾነ especially ኣብ ተኣሽሙ እንድሕር ኣለና፣ ኣብ gluten free, dairy free እንድሕር ኣለና ማለት እዩ፣ because ፍልልይ ስለ ዘለዎ ማለት እዩ። But ክንህቦም ሓዊስና ምስ ዝኾነ ክንህቦም ንኽእል ኢና፣ ጸገም የለን። Oh my goodness, ዳዊት, that is funny. ኣበይ፣ you see, I have to laugh ከምዚታት because ሕቆን መልስን, there you go, ምስ ኣድሓነት። I don't know ኣበይ እዩ, but Anyway, I will fix it. ምስ ወዳእና, I will fix it. Okay? Thank you, ነበልካኒ። So, ሕቶን መልስን እየ ዝሪኦ ዘለኹ, but we gotta laugh, right? እቲ ክፅሕፎ ከለኹ sometimes fast ስለ ዝገብር ተኣሽሙ, that's why. Oh my goodness, I already laughed. ከየበልኩ ከለኹ, so. All right. Thank you, thank you. Anyway, so let's get in. ክጅምር እየ። ስጋዕ ሕቶኹም እንድሕር ርእየ ኣብዚ ከዓ ክምልሰልኩም እየ። All right, I'm gonna share ተኣሽሙ because እቲ ሕቶ ዝመፅእ ዘሎ ኣብዚ address ክገብሮ ካብኡ ነብል ማለት እዩ። And let's All right, I'm gonna try to share it with you guys. You know what? I'll share this one. And let me know እንድሕር ዘይትርእይዎን። Oh, we can see it. Okay. So this is, again, ናይ ኣድሓነት.com እንድሕር ከድኩም ከምቲ ዝበልኩኹም ኩሉ ነገር ኣሎ። እቶም ብዙሓት ትሰዱለይ ዘለኹም እቲ ጸባ ግመል ካበይ ኦርደር ክንገብሮ፣ ከመይ ጌርና፣ again, ግዜ ስለ ዘይብለይ ክምልሰልኩም ኣይክእልን እየ። ግን that's why እዚ የርእየኩም ኣለኹ ማለት እየ። Right? ኣብዚ ኣድሓነት.com እንድሕር ከይድኩም, this is my website, ኣድሓነት.com እንድሕር ከይድኩም ብእንግሊሽ፣ ብትግርኛ and all that stuff ኣሎ። ኣብዚ more ድብል እንድሕር ከይድኩም ከዓኒ ነዚ ክትረኽብዎ ኢኹም ማለት እዩ። More ድብል እንድሕር ከይድኩም፣ ኣብዚ ከይድኩም and then እዚ ክትብልዎ ኢኹም ማለት እዩ። So ኩሉ እቲ ንጥቀመሉ ነገራት፣ fish oil ድዩ፣ ኩሉ ነገራት ኣብዚ እናሃለ ነቶም ኣብ ኣሜሪካን ኣብ ካናዳን ዘለና እናሃለ ኣብዚ፣ ነቶም ካብ, you know, European Union, UK ዘለኹም ከዓኒ ኣብዚ እናሃለኩም ማለት እዩ። So all you have to do ቀሊል፣ ኣብዚኣ እንድሕር ፀወጥ ኣቢልኩም ናብኣ ትወስደኩም ማለት እያ, right? ናብታ ዌብሳይት ትወስደኩም ማለት እያ። That's how easy ገይረዮ ዘለኹ ማለት እዩ። Again, ናይ ካልእ ንገብሮ ናይ brain balance ድዩ፣ essential oil, Epsom salt፣ ኩሉ ነገር ንገብሮ ኣብዚ እናሃለ፣ ናይ gluten free, dairy free እንታይ እዩ፣ ኣብዚ እናሃለኩም እንታይ ክንብሎም ከም ዘለና። Again, ናይቲ ጸባ US ን ካናዳ ዘለና ኣብዚኣ ፀወጥ ኣቢልኩም ትወስደኩም እያ። ናብ ዩሮፕ፣ ኣብ, you know, European Union and UK ዘለኹም ኣብዚ እናሃለ ማለት እዩ። Alright, so again, እንድሕር ሓደ ተኣሽሙ እንድሕር ኣለኹም ቆጸራ ኣብዚ ክትሕዙ ትኽእሉ ኢኹም ማለት እዩ። And we'll talk about that because ብዙሕ ሰብ ስለ ዘብለኒ ዘሎ ማለት እዩ። መጀመርያ ምስ ኣተኹም ኣብቲ ዌብሳይት, this is how it is. This is how easy it is. ኣድሓነት.com. I didn't even put ዘርኣብሩኽ ከማን ኣይገበርኩዎን። ስለምንታይ that spelling ገለን ስለ ንሰብ ተኣሽሙ ዝኾነ ማለት እዩ። So let me put this again because ብቴሌፎን ገርኩም ደውልልና፣ ብመሰንጀር ኬድኩም ደውልልና ገለ ኣይከና ክድውለልኩም ኣይክእልን እየ። ስለምንታይ? ኢማጅን በዓልቲ ሓዳር እየ፣ ቆልዓ ኣለውኒ፣ ቆልዑት ኣለዋኒ፣ ከማኹም ስራሕ፣ በዓልቲ ስራሕ እየ። So መዓስ ክድውለልኩም ኢልኩም ትሓስቡ? ኢቭን ግዜ ከማን ነብሰይ የብለይን፣ I have to ተኣሽሙ ማለት እዩ። ስለዚ ኣብቲ እንድሕር ሓደ ብሓደ ተኣሽሙ እንድሕር ደሊኹም፣ anyway ክንብሎ ኢና፣ ኣብዚ ቆፀራ ክትሕዙ ትኽእሉ ኢኹም ማለት እዩ። ስራሐይ ስለ ዝኾነ እንድሕር ተኣሽሙ ዘለኹም፣ ሓገዝ ደሊኹም ብውልቃዊ ማለት እዩ፣ ኣብኡ ክትሕዙ ትኽእሉ ኢኹም። Alright? Alright, so ካብዚ ናበይ ኢና ንኸይድ? Let me see. I will move this here. So እቲ ሕቶታት ዝመፀኒ ዘሎ ተኣሽሙ ክገብረልኩም እየ ማለት እዩ። All right, we can see it. Nope, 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 nope. All right. So ከምቲ ዝበልክኹም ዓርቢ ዓርቢ ናብ ክንደይ ጌርና ኣለና? ዓርቢ ዓርቢ ይመፅእ ኣለኹ ማለት እዩ። ከም ፍርቂ ሰዓት ጌርና ኣለና ሕጂ ማለት እዩ። So በቲ ናትኩም ሰዓታት ኣብ ዩሮፕ ዘለኹም ገለ፣ I think ሰዓት 2ን ሰዓት 3ን እዩ። ሰዓታት ስለ ዝተቐየረ ዝሓለፈ ሰንበት፣ it could be different. So this is me፣ መደብ ኣድሓነት፣ ዓርቢ ዓርቢ መፅእ ኣለኹ። እዚ ገሊኹም ካብ ፌስቡክ ትፈልጡኒ ኢኹም ማለት እዩ። ናይ ሕጂ ኸ ዓርቢ ጌርና ኣለና። እተን ቆልዑት ትምህርቲ ከለዋ ተኣሽሙ ክንብሎ ማለት እዩ። ትምህርቲ የለን ሎሚ፣ so ቆልዑት እየን ኣብዚ ኣለዋ፣ so ክሰምዕወን ትኽእሉ ኢኹም። ኣብ ገዛ ኮይነ እየ ዝሰርሕ፣ so that's how we are. AZ Spectrum Transformation, A to Z Spectrum Transformation ናተይ ካምፓኒ እዩ ማለት እዩ። ብኣሜሪካ ዝተፈለጠ፣ what is it? ካምፓኒ፣ ኩባንያ ድዩ ዝበሃል ብትግርኛ ማለት እዩ። ስለዚ እንድሕር ኣብቲ ዌብሳይት ከድኩም ብከምኡ ትብሎ፣ and ኣብ ፌስቡክ እውን ኣለኒ፣ እቲ ናይ ቢዝነስ ፔጅ፣ you can go ኣብኡ ክተብሉ ትኽእሉ ኢኹም ማለት እዩ። Okay? All right. Now ሕቶታት ዝመፀኒ ዘሎ ብዛዕባ ፀባ ግመል፣ ብዛዕባ ፀባ ግመል ክንደይ ጌርና ኣለና ሕጂ ከነብል ግን፣ okay፣ ትጠቕሙ እንድሕር ደሊኹም መጀመርያ፣ now ብዛዕባ ጥቕሙ ክንደይ ግዜ ተዛሪብና ኢና። What you need to do is ኣብቲ ናተይ ተኣሽሙ ምስ ኣበልኩም፣ ኣብቲ ናተይ፣ or somebody, can somebody help me out ኣብዚ ተኣሽሙ ግበሩ። Just let me see፣ ዝጠቕሚ እንድሕር ኣሎ actually, so I can just share it. Can somebody share እቲ ጥቕሚ ናይ ግመል ኢለ ዝገበርክዎ ተኣሽሙ ኣብ፣ anyway፣ ኣብ ዩቱብ ምስ ኣተኹም፣ ኣብዚ ናተይ ዩቱብ ኣቲኹምዎ ዘለኹም፣ ኣብኡ ምስ ኣተኹም ፀባ ግመል፣ ጥቕሚ ፀባ ግመል ዝብል ኣሎ። ኣብኡ እተዉ ክትርእይዎ ኢኹም ማለት እዩ። And ብዛዕባኡ ክንዛረብ ቀኒና ኢና። So እቲ ጥቕምን ገለን you can ኣብ ዩቱብ ኣለኩም፣ ኣብቲ ቪድዮታት እንድሕር ሪኢኹሞ እውን ክትብልዎ ትኽእሉ ኢኹም። So ብዛዕባኡ ኣብ ዩቱብ እተዉ። ኣበይ ንረኽቦ? So ኣበይ ንረኽቦ ኢልኩም ኩልኹም ኣርእየኩም፣ ኣብቲ ዌብሳይት ከድኩም ክተብልዎ ትኽእሉ ኢኹም። It depends ኣበይ ኢኹም ዘለኹም። ናይ ኣውስትራልያ ኣርእየኩም እየ already። Actually እንድሕር ኣለኒ ብዚ እውን ሸር ክገብረልኩም ይኽእል እየ። እቶም ኣሕዋትና ኣብ ኣውስትራልያ ዘለኹም ሸር ዝገበርኩልኩም፣ you can share እንድሕር ኣለኹም ኮንኩም ኣብዚ ማለት እዩ። ምስ ወፃኹ እውን ኣበይ ከም ዘሎ ናይ እስራኤል ሸር ገይረልኩም እየ። ቀዳማይ ኣብቲ ኮመንት ተኣሽሙ ኣበይ ከም ትገዝእዎ እቲ ቴሌፎናት ኩሉ ማለት እዩ። Anyway፣ ኣብ ዩሮፕ ዘለኹም፣ ዩሮፒያን ዩኒየን ዘለኹም፣ ካብ ዝበለፀ ካብ ደዘርት ፋርም፣ ካብቲ ኣነ ዝሃበኩኹም ካብኡ ኦርደር ክትገብሩ ትኽእሉ ኢኹም። ስለምንታይ ኣብ ዩሮፕ ዘለኹም፣ UK ዩሮፕ ማለት እዩ፣ you can get እቲ raw milk ፃልጣ and then እቲ ፓስቸራይዝ ዝኾነ ከዓኒ፣ ዝኾነ ተኣሽሙ ዝገበሩሉ ማለት እዩ፣ ትሪት ዝገበርዎ ከዓኒ ክልቲኡ ክትረኽብዎ ትኽእሉ ኢኹም ማለት እዩ። ኣብ ደዘርት ፋርም ኩልኹም እንድሕር ከይድኩም፣ ማለት ኣብ ኩሉ ዩሮፒያን ዩኒየን UK ዘለኹም ኣብ ደዘርት ፋርም ኣለኩም። ንምንታይ ኦኤሲስ እውን ኣለኩም። ኦኤሲስ ግን we confirmed ኣብ ንኖርወይ ኣየብሉን እዮም። ናብ ኖርወይ ሺፕ ኣይገብሩን እዮም። But ደዘርት ፋርም ይገብሩ እዮም። ካብ ሓፍትና ኣብዚ ዘላ ዝሃብክዋ ኢንፎርሜሽን ካብኡ ኦርደር ጌራ ነጊራትኒ። ንሳቶም እውን finally ነጊሮምኒ፣ yeah ሺፕ ንገብር ኢና ኢሎምኒ። So ደዘርት ፋርም UK ዝበለፀ ማለት እዩ። ካብኡ ክተብሉ ኣብ ኣሜሪካን ኣብ ተኣሽሙን ኣብ ካናዳን ዘለኹም ከዓኒ desertfarm.com ማለት እዩ። ካብኡ ኢና ኩለና ነብሎ ማለት እዩ። And I will show you more ከመይ ጌርና ክነብሎ ንኽእል። Again፣ እቲ ዲስካውንት ከመይ ጌርና ነብሎ፣ እቲ ሊንክ ከመይ ጌርና ንረኽቦ ኩሉ ከርእየኩም እየ ማለት እዩ። Okay, alright, so ናብዚኣ መሊሻ ክብለልኩም እየ። Now ናይ ሃይማኖት So a couple people ብዛዕባ ሃይማኖት ጸባ ግመል ኣይስተን እዩ፣ especially እቶም ክርስትያን ዝኾንና ማለት እዩ። እቶም ኣስላም ኣሕዋትና they already know this፣ ይሰትይዎ እዮም፣ ጥቕሙ ናቱ ይብልዎ እዮም፣ ኩሉ ነገር ማለት እዩ። እንታይ በቲ ናቶም ሃይማኖት ሕማቕ ኣይኮነን ወይ ስን ኣይኮነን or ሓጢኣት ኣይኮነን or whatever፣ ብዙሕ ታሽም ማለት እዩ። ስለዚ እሳቶም ይብልዎ እዮም፣ ብዙሓት ሰባት እውን ኣብ ካልእ ኩሉ ይብልዎ እዮም ማለት እዩ። Anyway፣ ናይ ናትና ሕጂ ንእሽተይ እታ ሽም ኣብኡ ዲፕ ኣትየ ኣይብልኒ፣ ስለምንታይ እዚ ናይ ካልእ እዩ። ግን ግመል እንታይ እዩ ኣብ መፅሓፍ ቅዱስና እንታይ እዩ ድብል ቃል ኣምላኽ? ግመል ሓንቲ ካብተን ርኹሳት ዝኾነት፣ or ብእንግሊሽ፣ ኣነ ብእንግሊሽ ተማሂረዮ፣ መፅሓፍ ቅዱስ ብእንግሊሽ ተማሂረዮ። መፅሓፍ ቅዱስ ጥራሕ ዘይኮነ ናይ ብዙሓት ሃይማኖት ናይ ዓለም ተማሂረ እየ። So ዝተፈላለየ ሃይማኖት፣ that's why ኣነ ብሃይማኖት ኣሽማ ኣይበልን እየ። ስለዚ ግን ብእንግሊሽ ተማሂረዮ። So ኣብ ለቨዲከስ እንድሕር ከይድና፣ yes፣ ከምኡ ይብለና እዩ። ርኹሳት፣ ብትግርኛ ርኹሳት እየን ወይ ከዓኒ ብእንግሊሽ unclean ዝኾና ማለት እዩ ይብለና እዩ። ግን ኣብዚ ክንፈልጦ ዘለና unclean we're talking about እንድሕር ቀቲልናዮም ስጋ ብኸመይ ተጀሚሩ፣ ስለምንታይ እዚታት እውን ክንፈልጦ ኣለና። መጀመርያ ንእግዚኣብሔር ሳክሪፋይስ ክንህቦ ከለና፣ መስዋእቲ ዝበሃል ብትግርኛ፣ ሳክሪፋይስ ክንህብ ከለና እንታይ ዓይነት ፅሩይ ክሊን ኣኒማል ሳክሪፋይስ ክንገብር ከም ዘለና ንእግዚኣብሔር ይነግረና ማለት እዩ። ኣብዚ ከዓ ስጋ፣ so ስጋ ኣይትብልዕ። ስጋ ንክኸውን ከዓኒ እቲ ኣኒማል እቲ ተኣሽሙ ክመውት ኣለዎ ማለት እዩ፣ ሳክሪፋይስ ክኸውን ኣለዎ። ስለዚ ዝሞተ ቀቲልኩም ኣይትብልዑ ኢልና ዘሎ ወይ ሳክሪፋይስ ኣይትግበሩ ኢልና ዘሎ ማለት እዩ። ብዛዕባ ፀባ ኣብ መፅሓፍ ቅዱስ ዋላ ሓንቲ ኣይተዛረበን እያ። I don't care መን ኢኻ፣ ፓስተር ዲኻ ዋላ ቀሺ ዲኻ ዋላ እንታይ ኢኻ፣ you can come ኣብዚ መፂኻ፣ you can show me, I'm open ክመሃር ማለት እዩ። ፀባ ሕማቕ እዩ፣ ናይ ርኹስ ገለ ዝብል የለን። ፀባ ዝበሃል ኣብኡ የለን። ስለምንታይ? እታ እንስሳ ኣይተቐተለትን ዘላ፣ ሳክሪፋይስ ኣይተበለትን ዘላ፣ still alive። By the way፣ ወዲ ሰብ ንባዕሉ ሓደ ካብቶም unclean ዝኾኑ እዮም ማለት እዩ። ተረዲእኩም? ሓደ ካብቶም ክንበልዖም ዘይግብኣና እንስሳ እዩ ማለት እዩ፣ በቲ ናይ መፅሓፍ ቅዱስ ማለት እዩ። Yeah, we don't eat that, but እቲ ፀባ ግን ናይ ወዲ ሰብ ናይ ኣዴታትና ማለት እዩ ነብሎ ኢና። Anyway፣ ብከምኣ ክዓፅዋ እየ። ኩሉ ሰብ ነናቱ ኣረዳድኦ እንድዩ ዘለዎ። ኩልና ከዓኒ እግዚኣብሔር መስገን እቲ ቃል ኣምላኽ ሲ ንኩልና ክፉት እዩ ማለት እዩ። ንኩልና the Bible is open፣ ባዕልካ ክተንብቦ ትኽእል ኢኻ ማለት እዩ። Thank God ቴክኖሎጂ፣ ዋላ ብቴሌፎንካ ባዕልካ ክተብሎ ትኽእል ኢኻ። ስለዚ ናተይ መልሲ እንታይ እያ? ሃይማኖትን ገለን as long as ፀባ፣ show me please, I'm open ክመሃር፣ open እየ ኣነ። Show me ፀባ ናይ ዝኾነት እንስሳ ኣይትስተዩ ዝብል። እታ ፀባ ኣይርዳእኒ፣ እታ ስጋ ማለት እዩ። By the way, and I understand, by the way፣ ኣነ እውን ተኣሽሙ ከብል ከም ዘለኹ፣ ግን ብዛዕባ ፀባ ንምንታይ እዚ ድምልሶ ዘለኹ መሲልኩም? A couple people፣ ክልተ ሰለስተ ሰባት እንታይ ኢሎም፣ እዚ ናይ መፅሓፍ ቅዱስ እንታይ ጌጋ ዝኾነ ንሃይማኖትና ኣይትምሃሪ። By the way፣ ክንምህር ድላይና መሰልና ኣለና፣ right? ሰብ ከዓ መሰሉ ኣለዎ። ኣየና እዩ ዝወስድ፣ ኣየና እዩ ዝገድፍ፣ ኣየና እዩ ዝጉሕፍ፣ መሰሉ ኣለዎ ከብል ማለት እዩ። Whether ክርስትያን ዲና ኮይና፣ ኣስላም ዲና ኮይና፣ ኣመንቲ ዲና ኮይና፣ ዘይንኣምን፣ ዋላ ንእምኒ ዲና ዋላ ንብዕራይ ዲና ንኣምን ኮይና፣ መሰል ኣለና ድላይና ክንገብር ማለት እዩ፣ right? ኣነ መሰል ኣለኒ እዚኣ ትምህርቲ ክህብ። እቲ ሰብ ድሪኦ ዘለውን መሰል ኣለዎ። ተደልዩ ክስዕቦ፣ ተደልዩ የስዕቦን። ኣድሓነት ጌራቶ ኢልካ እኳ፣ that's why ይብለኩም፣ ገይርዎ ኢልኩም ሰብ ኣይትግበሩ። መጀመርያ do your research፣ ዲ መፅሓፍ ቅዱስኩም ረእዩ፣ ኩሉ ነገር ማለት እዩ። ኣነ በታ ናተይ ትርድኣኒ እየ ዝኸይድ ኣለኹ ማለት እየ፣ right? ንስኻትኩም ከዓኒ ናትኩም ሓላፍነት ኣለኩም፣ መፅሓፍ ቅዱስኩም ክትውከሱ፣ whatever ሃይማኖት ተብልዎ ክትውከሱ ማለት እዩ፣ right? እቲ ሓላፍነት ናተይ ኣይኮነ፣ ናትኩም እዩ፣ right? ስለዚ ብከምዚኣ ክገድፋ እየ እዚኣ ማለት እዩ። Alright, okay, what else do we have? Oh, now I can't see. Alright, so ናብቲ ተኣሽሙ ክንከይድ ኢና ማለት እዩ። ኣብዚኣ ሓንቲ ሓፍትና፣ ሽም ኣይብልኒ፣ but እዚ ኩልና ክንፈልጦ ዘለና፣ already መሊሰዮ እዚ፣ but ዘይምርዳእ ነይሩ ኣብዚ። Desert Pharmacy ገንዘበይ ወሲዶሞ፣ ኣነ ከይበልክዎም ገንዘብ ካብ ባንክ ወሲዶሞ ኢላ ሓንቲ ሓፍትና ማለት እዩ። እዚ ዘይምርዳእ ማለት እዩ፣ ኣብ ኩልና ክኸውን ንኽእል እዩ ማለት እዩ። ንምንታይ ዘይተረዳእና? ይርዳእኒ ብዙሕ ተኣሽም ማለት እዩ። ብዙሕ ይርዳእኒ እቲ ተኣሽሙ፣ especially ሓድሽ ተኣሽሙ እንድሕር ኮይኑ ናይ ቋንቋ ሕፅረት ኣሎ ኩሉ ነገር። ስለዚ እዚኣ that's why ንኩልኩም ከይተጋጥመኩም ዘርእየኩም ዘለኹ ማለት እዩ፣ ካብቲ ሕቶታት ዝመፀኒ ወይ ካብቲ ኮመንት ተኣሽሙ ዝመፀኒ። So ኣብ Desert Farm ምስ ኣተኹም፣ ኣብዚ ምስ ኣበልኩም ኦርደር ክትገብሩ ከለኹም ተጠንቀቁ። ቅድሚ ሕጂ እውን እዚኣ ኢለያ ነይረ፣ ከምዚ ገይረ ይበልኩን። So ኣነ ኦርደር ክገብር ከለኹ እንታይ እየ ዝገብር? Look፣ እዚኣ እየ ዝጥቀም፣ one time purchase፣ ሓንቲ ግዜ እየ ዝገዝእ ዘለኹ። ኣብዚኣ እንድሕር ከይድኩም subscribe and save, you see ይብሉካ እዮም፣ subscribe and save። Subscribe እንድሕር ጌርካ 25% ክቡካ እዮም። ግን እንታይ ኢኻ ትቦም? ፍቓድ እንታይ ትቦም ኣለኻ? ልክ ኣብዚ ረእይዎ፣ ሰሙን ሰሙን ሲ፣ ሰሙን ሰሙን ገንዘብ ውሰዱ፣ ሰሙን ሰሙን ገንዘብ ወሲድኩም ካብ ባንክ ናተይ ሰሙን ሰሙን ፀባ ስደዱለይ ኢና ንብሎም ዘለና ማለት እዩ። ኣብዚኣ subscribe and save ኢልናዮም ዘለና። ሰሙን ሰሙን፣ ካልእ እውን ኣሎ፣ ኣብ 2 ሰሙን ኣሎ፣ ኣብ 3 ሰሙን ኣሎ፣ ብዚ ማለት እዩ ባዕልካ ትመርፆ። ግን ኣብዚኣ እንድሕር ጌርኩማ ንዓኣቶም ፍቓድ ትቦም ኣለኹም፣ ካብ ባንክ ናተይ ገንዘብ ውሰዱ ኢልና ፍቓደኛ ኢና ንህቦም ዘለና። I know save ክንገብር ንኽእል ኢና። That's why ኢለኩም ኣነ ብቀዳማይ ኢለኩም እዚኣ ኣይጥቀመላን እየ። ስለምንታይ? I know ካብ 25% ንላዕሊ ኦፍ ክረክብ ከም ዝኽእል ኣነ ይፈልጥ እየ ኢለኩም። ከምዚ ከዓ ይገብርኒ። ስለምንታይ? ኣብ ድላየ ባዕለይ ተሓላፍነት ተሰኪመ ኣብ ድላየ ባዕለይ ምእንቲ ኦርደር ክገብሮ ና ባዕሎም ኣብ ሰሙን ሰሙን ወይ 2 ሰሙን ከብለይ ፀገም ኣይኮነን። ግን I know ካብ 25% ኦፍ ክረክብ ከም ዝኽእል ማለት እዩ። So that's why ንዓኻትኩም ከዓ ከምኡ ኢለኩም፣ that's why እቲ ሊንክ ሂበኩም። Again መልሻ ከዓኒ እቲ 35 ክሳብ 40% እውን ይህበኩም ማለት እዩ። So እቲ ኣነ ሊንክ ዝህበኩም እንድሕር ተጠቂምኩም፣ እቲ ኣነ ኮድ ዝህበኩም እንድሕር ተጠቂምኩም፣ ምስኣቶም ርክብ ስለ ዘለኒ ክትረኽብዎ ትኽእሉ ኢኹም ማለት እዩ። ኦፕን ኮይነ እዚ ነጊረኩም እየ። So ተጠንቀቁ። እዚኣ እዚኣ እያ ኣነ ጥቀም። ሓንቲ ግዜ ንሸዓ ጥራሕ ኢኹም ትኸፍሉ ዘለኹም፣ ኣይትብዎም ኢኹም ዘለኹም፣ ፍቓድ ኣይትብዎም ኢኹም ዘለኹም ሰሙን ሰሙን ወይ 2 ሰሙን ተኣሽሙ ክወስዱ ማለት እዩ። ኦኬ፣ ገንዘብኩም ክወስዱ። ስለዚ ሰሪቖምና ኢልኩም ግን ባዕልና ስለ ዝሃብናዮም እዩ ማለት እዩ። ኦኬ፣ so እንድሕር ከምዚ ጌርና ኸ ከመይ ጌርና ንመልሶ? ከመይ ጌርና ነዚ ነዕርዮ? ሰብስክራይብ እንድሕር ጌርና ከመይ ጌርና ነዚ ነዕርዮ? ሰሙን ሰሙን ወይ ኣብ 2 ሰሙን ገንዘብና ከይወስዱ ሲ ከመይ ጌርና ደው ነብሎ እዚ እንድሕር ኢልኩም ከዓኒ፣ so you see ኣብዚ፣ oh, hold on, hold on, I'm gonna go ናብዚ ክምለስ እየ ናብቲ ሓንቲ። So ኣብዚ ትኸዱ ማለት እዩ። ኦኬ፣ እዚ ምሽቲ ዌብሳይት ኣሎ። This is my ናተይ ማለት እዩ። ሕጂ ትርእይዎ ኣለኹም። So ኣብዚኣ እንድሕር ከይድኩም፣ ኣብታ ትሕቲኣ ዘላ ኣብዚኣ እንድሕር ከይድኩም manage subscriptions ይብል ኣሎ። ሕጂ ናተይ ኣብዚ እንድሕር ጠዊ ዋላ ሓንቲ የለን። ስለምንታይ? ሰብስክሪፕሽን ስለ ዘይብለይ ማለት እዩ። ከምኡ ይገብርኒ። ግን ንስኻትኩም ምስ ጠወቕኩም ኣብኡ ምስ ኣተኹም ከርእየኩም እዩ። ሰሙን ዲኹም ጌርኩሞ ዘለኹም፣ 2 ሰሙን ዲኹም ጌርኩሞ ዘለኹም፣ ወይ ደው ከተብልዎ እንድሕር ደሊኹም ምርጫ ኣለኩም ማለት እዩ። እዚ so ከምኣ ጌርኩም ኣብልዋ፣ ካንስል ግበርዋ። Because እንድሕር ካንስል ዘይገበርኩማ ባዕልኹም ሓላፍነት ናትኩም እዩ ማለት እዩ። እንድሕር ዘይገበርኩማ ሰሙን ሰሙን ወይ I don't know ክንደይ ኢኹም ጌርኩሞ፣ 2 ሰሙን ክወስድዎ እዮም ገንዘብኩም ማለት እዩ። ስለምንታይ? ፍቓድ ስለ ዝሃብኩሞም። ይሰርቅዎ ኣይኮኑን ዘለዉ፣ ፍቓድ ስለ ዝሃብናዮም። ኦኬ፣ let's get that ተኣሽሙ ማለት እዩ። So easy ብከምኣ ጌርና ክነብላ ንኽእል ኢና። Alright, now እቶም ካልኦት እቲ ዲስካውንት ትብልና ዘለኽሲ ከመይ ጌርና ክንጥቀመሉ ትብሉኒ ዘለኹም ወይ ኣይንሪኦን ኢና ትብሉኒ ዘለኹም። ኦኬ፣ so ከምዚ ጌርና ምስ ወዳእና መጀመርያ እዚኣ ነጊረኩም። እቶም ኣብ US ዘለና፣ ኣብ ኣሜሪካ ዘለና 200 ዶላር እንድሕር ኣብፂሕናዮ፣ that's how I do ነጊረኩም፣ 200 ዶላር እንድሕር ኣብፂሕናዮ ፍሪ ሺፒንግ ይህቡና ማለት እዩ። ፍሪ ሺፒንግ ከዓኒ ሺፒንግ ጥራሕ መስደዲ ጥራሕ ሲ 44 ቅርሽን I think 25 ሳንቲም እንዲ ገለ እዩ። ስለዚ ብዙሕ እዩ። ኣነ ከዓ ይብለኩም ፍሪ ሺፒንግ ምእንቲ ክረክብ 200 የብለን። እታ ኣብዚኣ እታ ተኣሽሙ ዘላ the secret is 200 ድሕሪ ተኣሽሙ እዩ፣ ድሕሪ እቲ ዲስካውንት ምስ ሃበኹም እዮም። ንኣብነት ኣነ ሕጂ እንታይ ይገብር፣ 200 ምእንቲ፣ ንኣብነት ኢለ ዝገበርኩ እዚ፣ 200 ምእንቲ ክበፅሓለይ እዚ ክልተ ተኣሽሙ ገይረ፣ ክልተ እተን ክልተ ናይ 12 ተኣሽሙ ፀባ ገይረ፣ ብልዕሊኡ ከዓ እዛ ናይ 7 መዓልቲ ትራየል እሳ ይገብር፣ which is ተናእሽቱ ዝረኣኹም ብቀዳማይ ተናእሽቱ እየን ማለት እዩ። 49 ቅርሺ ማለት እዩ። እሳ እንድሕር እቲኻያ ሲ 200 ይገብረልካ ኣሎ፣ ፍሪ ኢኻ ትረኽቦ ዘለኻ ማለት እዩ። እቲ ንሽፒን ክወስድዎ ዝሓሰቡ ገንዘብ ስቒሎም ሲ ናብዚ ተእትዎ ዘለኻ። ስለዚ ከምኡ ገይረ እየ ኣነ ዘብሎ ማለት እዩ። እዚ ከዓ ብድሕሪቲ ዲስካውንት ምስ ረኸብኩም ማለት እዩ። So ንኣብነት እቲ ዲስካውንት ከ ኣበይ ይኣቱ እንድሕር ኢልኩም፣ እታ 35% ዝበልኩም ወይ 40% ዝበልኩም ኣብዚኣ ትኣቱ። "Enter your coupon" ይብለካ፣ because coupon እዩ, right? ዲስካውንት ኣብዚኣ ተእትውዋ፣ ሽዑ በዓል ኣብዚ ተኣሽሙ ክኸውን እዩ ማለት እዩ። ባዕሉ ካልኩሌት ገይሩ ክነግረኩም እዩ ማለት እዩ። ሕጂ እታ ዝበልኩኹም እዚኣ ድሕሪቲ እዚ ምስ ጎደለን ገለን 200 ክትኣክል ኣለዋ እዚኣ ነቶም US ዘለና ማለት እዩ፣ ፍሪ ክንረክብ። That's the ተኣሽሙ። Okay? Again ኣብዚኣ እንታይ ክትፈልጡ ደልየ ኣለኹ፣ make sure ኢሜይል፣ make sure ተኣሽሙ ግበሩ። ኢሜይልኩም መጀመርያ ሳይን ኣፕ ግበሩ። Okay? Make sure ሳይን ኣፕ ግበሩ። ስለምንታይ እገት ክንደይ ሰብ ኣበይና ገለ ይብሉን እዮም። ሳይን ኣፕ ግበሩ፣ ኢሜይልኩም ጌርኩም and then ፓስወርድ ጌርኩም ሳይን ኣፕ ግበሩ፣ ምእንቲ እቲ ተኣሽሙ ክትረኽቡ ማለት እቲ ዲስካውንት ክትረኽቡ ገለ። Because ብዙሓት ኣበይና ገለ ኢለን ብዙሕ ኣቢለን ማለት እዩ። ካብ ኣማዛን ተኣሽሙ ዝገበራ ኣለዋ። እቲ ክቡር እዩ ካብ ኣማዛን። Like I said፣ ቅድሚ ሕጂ ተኣሽሙ ስለ ዘበልኮ that's why ምስኣቶም ተዛሪበን ገለን። ናይ ኣማዛን ክቡር እዩ። ስለዚ ከምኡ ጌርና ተኣሽሙ፣ ዲስካውንት ከዓኒ የለን ኣብ ኣማዛን። እቲ ናይ ዲስካውንት 35 ዲ 40 ኣብ ኣማዛን ክትጥቀመሉ ይትኽእል ኢኻ። ዳይረክት ኣብቲ ተኣሽሙ እንድሕር ከይድካ ኢኻ ማለት እዩ። ካልእ ከብላ ዝደሊ፣ ሓንቲ ሓፍትና እንታይ ኢላሃኒ ነይራ፣ ይሓቶም ኢኻ ንዓቶም፣ ንሳቶም they're not good ክምልስልካ ገለ፣ ምስኣቶም እንድሕር ቁሩብ ርክብ እንድሕር ኣለካ እዮም ዘብልካ እምበር። እንታይ ኢላሃኒ፣ እቲ ሚልክ ምስ መፀሲ ካብቲ ተኣሽሙ ክመፅእ፣ ካብቲ ሜል ቦክስ ክመፅእ ዲ ገለ ነገራት ተኣሽሙ ኮይኑ ማለት እዩ። ቁሩብ ኣቢሉ ፀኒሑ፣ ቁሩብ እንታይ እዩ ዝበሃል፣ እቲ መልት ኮይኑ ፀኒሑ ወይ ሓቂቁ ፀኒሑ ቁሩብ፣ ኩሉ ዘይኮነ፣ ተን ብላዕሊ ዘለዋ ናትና ሕጂ ብቀዳማይ ርአየኩም እንዳገበርኩ ከለኹ ተን ንኣሽቱ፣ ተን 4 ኦንስ or 8 ኦንስ፣ ተን ንኣሽቱ ክንዲዚኣ እየን ዝኾና ተን ተኣሽሙ ማለት እዩ። ንኣሽቱ እየን እተን መዐቀኒ ወይ መፈተኒ ኢሎም ዘብልልካ። ስለዚ እንድሕር ከምኡ ኮይኑ ሲ ክጥቀመሉ ይኽእል ደ ዋላስ እንታይ ክገብሮ ኣለኒ? ከምቲ ንዓኺ ሓንቲ ሓፍትና ዝመለስክልኪ፣ እሳቶም እውን ገይሮምለ እዮም። No፣ ፀገም የለን፣ ጥራሕ ምፅእ ምስ በለ ኣብ ፍሮዝን ግበርዎ። ስፔሻሊ እንድሕር ኣይስ ቁርብ ኣለዎ፣ ምፅእ ምስ በለ ኣብ ፍሮዝን ግበርዎ። ስለምንታይ ስጋዕ 5 መዓልቲ ተጠቀምሉ እዩ ዝብለና። ገሊኡ ዲፐንድስ ካበይ ኢኹም ገዚእኹሞ፣ ክሳብ 3 መዓልቲ ካ ይብለኩም። I think ናይ ኦኤስስ ከምኡ እዩ ዝብል። ስለዚ እቲ ኦኬ፣ ምፅእ ምስ በለ ጥራሕ ቀልጢፍና ኣብ ፍሮዝን ክንገብሮ ኣለና። ኦኬ፣ እንድሕር ውዑይ ኮይኑ ዛት ካልእ ሕቶ እዩ ማለት እዩ። Okay. All right. So hopefully ሕቶኹም መሊሰልኩም ክኸውን ኣብዚ ተስፋ ይገብር። All right, so we already talked about this. Now let's address this. ከምቲ ዝበልክዎ፣ oh, thank you. ሙላይ ጥቕሚ ፃባ ግመል፣ thank you. ኣብኡ የእትወለይ። ኣብቲ ታሽሙ፣ ኣብቲ ኮመንት የእትወለይ። Thank you so much. So ውልቂ ክትረኽቡኒ እንትደልዩ ብዙሕ ሰብ፣ that's why like ኣብ ፌስቡክ ድዩ ኣብ ዋትሳፕ ድዩ ገለ ቀላል ኮይና እዛ ዋትሳፕ ሕጂ ከዓኒ ብዙሕ ሰብ ይደውልለይ፣ ደውልለይ፣ ደውልለይ። By the way፣ ደውልለይ ዝብለኒ I'm like ግዜ የብለይን። I wish I can, but ግዜ የብለይን። 24 ሰዓት እያ። እዚ ከምዚ ገይረ ዝገብሮ ባዕለይ ኣብቲ ስኬጀለይ ኣቢለ ማለት እዩ። ነፃ ኣገልግሎት ዝህቦ ልዕሊ 3 ዓመት ከምዚ ገይረ ኣቢለ እዩ ማለት እዩ። ብናተይ ተኣሽሙ ዘብል እየ ማለት እዩ። Thank you ሙለ። ኣብዚኣ እናሃለት እዚኣ ትርእይዋ ትኽእል ኢኹም። Thank you. እታ ናይ ፀባ ግመል እያ፣ ጥቕሚ ፀባ ግመል ትብል እያ። So ገይረልኩም ኣሎ ሙለ በዓል ቤተይ፣ ክድ ተኣሽሙ ከተብሉ ትኽእሉ ኢኹም ማለት እዩ። Thank you. But so እንታይ ክብለኩም ደልየ፣ ቆፀራ እንድሕር ክትሕዙ ደሊኹም ወይ ከዓ ንዓይ ብሓደ ብሓደ እንድሕር ክትረኽቡኒ ደሊኹም፣ right? ብውልቂ እንድሕር ክትረኽቡኒ ደሊኹም ኣብ ቴሌፎን ኣብቲ ተኣሽሙ ዝገብሮ ማለት እዩ። ስራሐይ ከምኡ እዩ። That's what I do፣ ስራሐይ። Okay? So ኣብ ስራሐይ እንድሕር ግዘይ እንድሕር ደሊኹም ዝበለፀት እንታይ እያ? ሓደ ብሓደ እንድሕር ደሊኹም ኣብ ኣድሓነት.com ኣቲኹም ቆፀራ ትሕዙ ከም ሰብኩም ማለት እዩ፣ right? ስለምንታይ ከም ዝበልኩ ኣነ በዓልቲ ስራሕ እየ። ኩልና ክንሰርሕ ኣለና፣ right? ንሰርሕ። ኣደ ቆልዑት እየ፣ ክልተ ቆልዑት፣ ሓንቲ ከዓ ኦቲዝም ዘለዋ፣ so ይርድኣኩም እዩ፣ right? በዓልቲ ሓዳር እየ፣ ፋሚሊ ኣለውኒ። So guess what? ግዜ እንድሕር ደሊኹም እሞ ከዓኒ busy life፣ ካባይ busy life ዘለዎ ሰብ I don't think ኣሎ እዩ። እዚ ኩሉ ተኣሽምታት ናብዚ ናብዚ፣ ግን እሱ ስለ ደስ ድብለኒ፣ እሱ ኣብ ካላንደረይ ኣቢለ ስለ ዝገብሮ ማለት እዩ። ስለዚ እንድሕር ሓደ ብሓደ፣ ግዜ እዚ ብጣዕሚ ክቡር እዩ። እቲ ስቕ ኢልካ ተኣሽሙ ኣይኮነን። ስለዚ እንድሕር እሞ ከዓ ካብ ግዜ ኢንቨስት ክገብር እንድሕር ደልየኹምኒ፣ ኣብዚ ኣንሰር ይገብረልኩም ኣለኹ። ነፃ ነገር የለን። ሓደ ብሓደ I can't do፣ ነፃ ክገብር ኣይክእልን፣ ስርሐይ ስለ ዝኾነ። ስለዚ እንድሕር ምሳይ ብቴሌፎን ክትራኸቡ ደሊኹም ሓደ ብሓደ፣ go adhana.com፣ ቆፀራ ሒዝኩም ግዜኹም ምስ ኣኸለ ከዓኒ፣ እቲ ሓላፍነት ናትኩም እዩ። ግዜኹም ምስ ኣኸለ ከዓ፣ ኣብታ ግዜኹም ምስ ኣኸለት ክድውለልኩም እየ ማለት እዩ። ካልእ እውን ምርጫ ኣለኩም ብዙሕ። Everything ፍሪ ይገብረልኩም ኣለኹ። ኣብዚ መፅአ ፍሪ ይገብር ኣለኹ። ኣብ ፌስቡክ ግሩፕ ኣለና፣ ፍሪ ኣለና። ኣብ adhana.com እንድሕር ከይድኩም ከዓ ከም ዝበልኩኹም everything ፍሪ ኣሎ። ኩሉ እቲ ንገብሮ everything ተኣሽሙ ማለት እዩ። So ተረዲእኩም? ሰብ ከይውፃዕ ኢለሲ ኩሉ ነገር ገይረ እየ ማለት እየ። But ነታ ናይ one on one ንዓይ ከዓኒ እንታይ ሽም እንድሕር ደሊኹም ግን፣ I'm sorry፣ ባውንደሪ ክንገብር ኣለና ማለት እዩ። Anyway፣ ኣብ ዩቱብ ኣለኩም ናይ 3 ዓመት ኣሽሙ ብዛዕባ ናይ ኦቲዝም፣ ኣብ Our Family Life with Autism ትብል ፎልደር እንድሕር ከድኩም ኩሉ ዝተዛረብኩ ብዛዕባ ናይ ኦቲዝም ኣብኡ ኣለኩም፣ ክትርእይዎ ትኽእል ኢኹም ማለት እዩ። Yes፣ ግዜ ክወስደልኩም እዩ፣ because 3 ዓመት እዩ ገይሩ ክንክብሎ፣ ቀስ ኢልኩም ክትርእይዎ ትኽእሉ ኢኹም ማለት እዩ፣ right? ሕቶ እንድሕር ኣለኩም ከዓ ኣብኡ ክትሓቱ ትኽእሉ ኢኹም። ብዙሓት ፋሚሊ ኣለውና፣ 2 ዓመት፣ 3 ዓመት፣ ዓመት፣ whatever፣ ፋሎው ክገብሩን ዘበሉ ብዙሕ ፍልጠት ኣቢሎም ዘለዉ ማለት እዩ። እሳቶም እውን ኣብቲ ግዜ ክህልዎም ከሎ ክምልስልኩም ይኽእሉ እዮም ማለት እዩ። እንዳተሓጋገዝና እዩ፣ right? ስለዚ that's why ከምኡ ገይረ ሰሪሐዮ ዘለኹ። I know፣ ይርድኣኒ እዩ በይንኻ ክተብሎ ከም ደይትኽእል። ስለዚ that's why እቲ ሓገዝ ቀፃሊ ከም ዝኸውን ኩልና ከም ነብል ገይረዮ ማለት እዩ። እቲ ግሩፕን ገለ። So ፌስቡክ ግሩፕ ኣለና፣ ፍሪ። ኣብኡ ኣቲኹም ዝሓተትኩሞ ኩሉ ነገር ፍሪ እዩ። እንድሕር ንሓደ ሰብ ክምህር ኮይነ ብዝወፅአ ኩሉ ሰብ ክመሃረሉ እየ ዘብል፣ because there's no way unless ከፊልኩም ሓደ ብሓደ ምሳይ ረኺብኩምኒ ንኩሉ ሓደ ዝሓተተኒ ክምልስ፣ I don't even፣ ዋላ ስራሕ ዘይብለይ ኮፍ ኢለ ውዒለ እውን ክምልስ ኣይክእልን እያ። ስለዚ ኣብዚ ደረት ዝበሃል ኣሎ፣ ባውንድሪ ዝበሃል ኣሎ፣ ኣብኡ ክንርድኣና ኣለዎ ማለት እዩ። ስለዚ እቲ ሓላፍነት ናትኩም እዩ። ፌስቡክ ግሩፕ ኣቲኹም ክትብሉ ትኽእሉ ኢኹም። adhana.com ኣለኩም ብዙሕ ኩሉ ነገር። ኣብ ዩቱብ ኣለኩም፣ ኩሉ ዝናፃ እዩ። ኣብዚ እውን ዓርቢ ዓርቢ ከዓ ይመፀኩም ኣለኹ፣ ክትሓቱ ትኽእሉ ኢኹም ማለት እዩ። This is open ማለት እዩ። ኣሽሓት ዝወሃቦ ተኣሽመ ብፍሪ ከምኡ ገይረ ዝገብሮ ዘለኹ። ስለምንታይ? ደስ ስለ ዝብለኒ፣ ንህዝበይ ክሕግዝ ስለ ዝደሊ፣ ብጣዕሚ ተኣሽሙ፣ it's just, it's a privilege ንዓይ፣ ፀጋ ስለ ዝኾነ ከምዚ ገይረ ከብል ማለት እዩ። ግን ካብቲ ግዜ ናተይ ተኣሽሙ ክተብሉ፣ I'm sorry፣ ኣብዚ ስለዚ ደውልና ኢልኩም don't even፣ ከምኡ ጌርኩም ከማ ቴክስት ኣይትግበሩለይ or ተኣሽሙ ትግበሩለይ፣ ግዜኹም ኢኹም ተጥፍኡ ዘለኹም። እታ ዝበለፀት ኣብ adhana.com ከይድኩም ቆፀራ ሕዙ። ኣብቲ ግዜኹም ደሓስኩሞ በቲ ናይ ዓድኹም ዘርእየኩም፣ ኣብቲ ግዜኹም ምስ ኣኸለ ክድውለልኩም እየ። So we're done፣ ወዲእና ኢና ማለት እዩ። So ደይደወልክለይ ደየበልክለይ ኣይትበሉኒ። You can't say that። ደይደወልካለይ ኣይበሃልኒ ንሰብ፣ you can't just somebody ተኣሽሙ። እዚታት ክንመሃሮ ዘለና ኢና። ግዜ ናይ ሰብ እንዳሓተትካሲ you have to፣ anyway, that's something ክንመሃሮ ዘለና ኣብ ሕብረተሰብና። Again፣ ናይ ዋትሳፕ ብዙሕ ሰብ ኣብ ዋትሳፕ ተኣሽሙ ኣብ ዋትሳፕ እትውና ኢልኩም ተብል ኣለኹም ማለት እዩ። ዋትሳፕ እትውና ኢልኩም ዋትሳፕ ደኣቱ ሰብ፣ ኣብቲ ዋትሳፕ ዘለዉ ሰባት ኩሎም ምሳይ ዝተራኸቡ እዮም። Everybody ኣብ ዋትሳፕ ግሩፕ ዘሎ except ቁሩብ ተኣሽሙ ክልተ ሰለስተ ኣለኹም ተኣሽሙ። Anyway፣ ኣብ ዋትሳፕ ዘለዉ ሰባት ምሳይ ሓደ ብሓደ ዝተራኸቡ እዮም፣ ብተኣሽሙ ዝራኸቡ እዮም ማለት እዩ። ተራኺቦም እንደናው እየ እቲ ኩሉ ኢንፎርሜሽን ዝረኸብዎ ካባይ። እሞ ከዓኒ ቀፃሊ ዝኾነ ካባይ ሕቶ እንድሕር ኣለዎም ኣብኡ ኮይኖም፣ again፣ ትሬን ስለ ዝገብሮም ዘለኹ ንዓኣቶም እውን ከም ተኣሽሙ ከብሉ ብከምኡ ነብል ኢና ማለት እዩ። ስለዚ እቶም ኣብ ዋትሳፕ ዘለዉ ብኣይ ዝሓለፉ እዮም። ከምታይ I want to make sure ኣብኡ ዝኣትዩ ክሕገዝን ክሕግዝን ዝደሊ ሰብ እዩ። I want to make sure ንደቁ ክብል ኢሉ እዩ ዝመፅእ ዘሎ፣ not ካልእ ነገራትን ገለን ማለት እዩ። ስለዚ ሶሪ፣ ኣብ ዋትሳፕ ዝኣቱ ብዙሓት ስለ ትሰድለይ ዘለኹም ማለት እዩ። ኣብ ዋትሳፕ ሰብ ዝኣቱ ብኣይ ዝሓለፈ እዩ። Again፣ ኣብ ፌስቡክ ድላይኩም ክትኣትዉ ትኽእሉ ኢኹም። ኣብኡ ጥራሕ make sure ኣብ ፌስቡክ ክትብሉ ከለኹም ከዓኒ እተን ሕቶ መልስወን። ኣብ ፌስቡክ ግሩፕ እውን ስቕ ኢልና ኣይነእቱን ኢና። ወይ ቆልዓ ድደንጎየ ክህልወኩም ኣለኩም፣ ወይ ከዓኒ ኦቲዝም ዘለዎ ድዩ ዋላ ADHD ዘለዎ ድዩ፣ እቲ ኒውሮሎጂካል ዲስኦርደር ንብሎ ሲ ዘለዎ ክኸውን ኣለዎ ማለት እዩ። ስለዚ ስቕ ኢልካ ኣይኮነን። Again፣ ንደቅና ምሕጋዝ እዩ፣ እዚ ንስድራ ቤት እዩ። ስለዚ እታ ናይ ፌስቡክ ግን ዋላ ሓንቲ ኩሉ ሰብ ክኣትዎ ይኽእል እዩ ንደቁ ክብል ማለት እዩ። Again፣ ኣድሓነ.com፣ ዩቱብ፣ ኩሉ ነገር ኣለኩም። እዛ ዋትሳፕ ግን ነቶም ምሳይ ዝተረኸቡ ንዓኦም ኢለ ዓቂበያ ማለት እዩ። ስለምንታይ? It's very important to me ኣበይ ኣለዉ ክፈልጥ፣ ሕቶ እንድሕር ኣለዉ ከብል ማለት እየ። ስለዚ ነብሶምን ገንዘቦምን ኤነርጂ ናቶምን ኢንቨስት ገይሮም ስለ ዘብሉ ኣለዉ ይርድኣኒ እዩ፣ ኩሎም ኣብ ሓደ ተኣሽሙ ስለ ዘለና ማለት እዩ። Alright፣ ዙም ሕጂ እዚኣ ካብ ንብላ፣ ናይ ዙም ካብ ንጅምራ ሕጂ እዚኣ ጁን ዓመት ክንገብር ኢና ማለት እዩ። ኤፕሪል፣ ሜይ፣ ጁን ዓመት ክንገብር ኢና። ኦልሬዲ ዓመት ኮይኑ ኣሎ ማለት እዩ። ቅድሚኡ እውን ቅድም ብዙሕ ኢና ጀሚርና፣ ግን እዚኣ እዛ ተኣሽሙ እዚኣ ዓመት ክትገብር እዚኣ ሰሽን እዚኣ ማለት እዩ። So ስጋዕ ሕጂ ከም ዝበልኮ ብነፃ ማለት 30 ቅርሺ ንዓመት ነቲ ዙም መኽፈሊ ኢለ ቢለ ማለት እዩ። ስጋዕ ሕጂ ዋላ ሓንቲ ካልእ ሰብ ካልእ ተኣሽሙ እንድሕር ኣለዎ ዝወፂ ክዛረብ ይኽእል እዩ። That's it፣ ንዓኣ መኽፈሊት ኢለ እየ። ኣብዚ ኸ ብዙሕ ሳክሪፋይስ፣ ብዙሕ መስዋእቲ ከፊልና ኢና ኣነን በዓል ቤተይን ማለት እዩ። ስለምንታይ ትፈልጥዎ ኢኹም። Anyway፣ ኣብኡ ተኣትዉ ትፈልጥዎ ኢኹም። ንሓደ ሰዓት ኢልና ንመፅእ፣ 2 ሰዓት፣ ሓደ ሓደ ግዜ 3 ሰዓት ንገብር። ኩሉ ሰብ ምእንቲ ክምለሰሉ ተኣሽሙ። ብዙሕ እውን ተማሂርና። እቲ ህዝብና ደንጉ ይመፅእ ገለ ይብል። Anyway፣ ብዙሕ ተኣሽሙ ቢልና፣ ግን ብጣዕሚ ፅቡቅ ኣገልግሎት ማለት ንህዝብና ንክንህብን ተኣሽሙን በይነይ ኣይኮንኩን ሳክሪፋይስ ዝገብር፣ በይነይ መስዋእቲ ደብል ኣይኮን። ስለምንታይ ካብ ሓዳራይን ካብ ደቀይን ካብ ተረዲእኩም፣ ስፔሻሊ ቀዳም ዝወስዶ እዩ እዚ ማለት እዩ። ስለዚ ንዕኡ ናብ ተኣሽሙ ግምት ኣቢልናን ኩሉ ነገርን። Anyway፣ so ጁን ዓመት ክንገብር እንዲና፣ ኣብኡ ደው ከነብሎ ኢና ማለት እዩ። ካብኡ ወገነ ተኣሽሙ ክንገብር ኢና ማለት እዩ። ስለምንታይ it's not ብከምኡ ክንቅፅሎ ኣይንኽእልን ኢና ማለት እዩ። እስካብ ሕጂ ነፃ ኣገልግሎት ኣቢልና እንዲና፣ ግን ብከምኡ you can't, we have to think about ተኣሽሙ, right? ክልተ ቀዳም ኣብ ዓመት ኢና ጌርናዮ፣ 30 ቅርሺ መእተዊ። ና ኩሉ ሰብ ኣይኮነን ዝኸፍል። ከም ዝበልኮ ካብ ኣፍሪቃ ተኣትዉ፣ ካብ ኡጋንዳ ኣለዉ ዝመፁና፣ ካብ እስራኤል እውን ዝመፁና ኣለዉ። ግን ካብ ኣፍሪቃ፣ anyway፣ I feel bad፣ ካብ ዓድና ብዙሕ ኣይመፁን እዮም። ስለምንታይ እቲ ሰዓታትን ገለን እቲ ኤሌክትሪክ ዘይምህላውን ገለን ገለ ስለ ዘለ ተኣሽሙ ፀገም ስለ ዘሎ፣ I wish ክመፁና ተኣሽሙ ክኢሎም። ግን መብዛሕትኦም ኣብ ካልእ ኣፍሪቃ፣ ኣንጎላ ኣለውና፣ ዩጋንዳ ኣለውና፣ I think ኬንያ ኣለውና፣ I don't know where else, but ንሳቶም ሕጂ ኣይከፍሉን እዮም። So ኣብ ኣፍሪቃ ዘለዉ ኣይከፍሉን እዮም። But like I said፣ እዚ ቸንጅ ክኸውን እዩ ካብ ጁን ኣቢልና ማለት እዩ። ስጋዕ ሽዑ ግን let's enjoy ተኣሽሙ። ፅባሕ ሕጂ ኣለና፣ ፅባሕ ቀዳሚ ኣለና። ዝተፈላለየ ሕቶታት ዘለዎም ይሓትት ይምልስ፣ ከምኡ እውን ዝተፈላለየ እንታይ እዩ ዝበሃል፣ ዝተፈላለየ ቶፒክስ ሒዘ ከዓ ይመፅእ ማለት እዩ። ብዙሕ ኣብዚ ብዙሕ ተዛሪብና ኢና ብዛዕባ TRS፣ ብዛዕባ CBD ኦይል፣ ብዛዕባ እንታይ ከ ዘይተዛረብና። እቲ ጥቕምታት ናይዚ ኩሉ ንጥቀመሉ ኣለና ሓደ ብሓደ፣ ኤቭሪቲንግ ማለት እዩ። ብዛዕባ ፀባ ግመል፣ ብዛዕባ ኤቭሪቲንግ ኩሉ ነገር ንዛረበሉ ኢና ማለት እዩ። ፅቡቅ ነገር ዘሎ ከዓኒ ሕቶ እንድሕር ኣለዎም ኣብኡ ይሓቱ ነንሕድሕድና። እቲ ስፖርት ግሩፕ በይንኻ ከም ደየለኻ ዝብለካ ማለት እዩ። ስለምንታይ ከምቲ ዝበልኩ ኣነ ኣብቲ ህይወቶም እንተትህሉ ነይረስ እንታይ መድለየኒ ኢለ ዘበልክዎ እዩ፣ እዚ ኩሉ ዘቐምክዎ እዩ። ስለዚ I think ፅቡቅ፣ ብጣዕሚ ፅቡቅ ተኣሽሙ ሓጊዙ። Anyway፣ እቶም ባዕላቶም እቶም ኣብኡ ዝመፁ ከዓኒ ካብኣቶም ተሰሚዕኹሞ እዩ ዝበለፀ፣ of course፣ ካባይ። So ክመፁ እዮም ከዓኒ hopefully ኩሉ ግዜ ዕድሞም ኣብዚ መፂኹም ተዛረቡ ዝብሎም። ስለዚ it would be really good። ኣብርሃም እኳ ተዛሪቡ ነይሩ፣ and ካልእ ራህዋ and ካልኦት ተዛሪቦም ነይሮም። ስለዚ they will come። and share their story ማለት እዩ፣ ወይ ንዓቶም ብኸመይ ኣቢልዎም። ግን ከም ዝበልክዎ ብዙሕ ለውጢ ኢና ንርኢ ዘለና። ብዙሕ every, it seems like, especially ሕጂ ኣብ ዘለኹም ኣሕዋትና ንገሩኒ፣ እቶም ኣብ ግሩፕ ዘለኹም ማለት እዩ፣ ኣብ ዋትሳፕ ዘለኹም፣ it seems especially እዚ ወርሒ እዚ ብዙሓት መፂኹም ኣለኹም ምሽ? ብዙሓት ተኣሽሞ፣ ብዙሓት ለውጢ ዝርኢ ዘለዉ ማለት እዩ። Either ሕጂ ኢኹም ገሊኹም ሼር ትገብሩ ዘለኹም ማለት እዩ። But it seems I get really happy፣ ብጣዕሚ እየ ዝሕጎስ። ንዓይ ከዓ especially ይሰድለ እዮም ብዋትሳፕ ገይሮም፣ "Look፣ ኣብዚ ወደይ ኣብዚ ነይሩ፣ ሕጂ ኣብዚ ኣሎ።" እኒ ይፈልጦ ኢኻ፣ ኣነ እቲ ናቶም ኢንፎርሜሽን ስለ ዘለኒ ክረኽቦም ከለኹ everything ይፅሕፈ እየ። By the way፣ ቅድም ክመፅእ ከለኹ ነው ይነግረኩም እየ ክልሰ። So ክነግሩኒ ከለዉ ብጣዕሚ እየ ዝሕጎስ፣ ብጣዕሚ እየ ዝሕጎስ። ስለምንታይ? ከምቲ ንሕና ዝተሓጎስናዮ ማለት እዩ። And ኩሉ ግዜ ከምቲ ዝብሎ፣ just ግዜ ምስቲ ቆልዓ ክንከይድ ኣለና እምበር ምስ ካልኦት ከነብል የብልናን ማለት እዩ። ምስ ካልኦት ከነወዳድሮም የብልናን፣ which is ብተኣሽሙ እዩ። ብዙሓት፣ what I love is, like I said፣ ብዙሓት ኣለዋ ኣሕዋትና፣ ወላ ኣሕዋትና ማለት እዩ፣ ስድራ ቤት ዋላ ከይተራኸቡ ምሳይ ዝጀመርዎ ኩሉ ነገር ካብ ዝጅምሮ ጥራሕ፣ ካብ እቲ ኢንፎርሜሽን ምሳኻትኩም ካብ ዝብሎ ሲ፣ ካብ ሼር ካብ ዝገብሩ ሲ ብዙሓት ኣለዉ። ዋላ ምሳይ ከይተራኸቡ እቲ ኢንፎርሜሽን ዝሃብክዎ ብኡ ተቢሎም፣ ብኡ ተጠቂሞም ማለት እዩ። ብዙሕ ዝረኣዩ ኣለዉ ማለት እዩ። ብዙሕ ዝረኣዩ ኣለዉ። እነ እንታይ እየ ዝብሎም ንዓኣቶም? That's good፣ ብጣዕሚ ፅቡቅ እዩ፣ ብጣዕሚ ፅቡቅ እዩ። ሕጂ እንታይ እየ ዝብሎም? ስታክ እንድሕር ኮንኩም you can come to me እንድሕር ደሊኹም ማለት እዩ። እንድሕር ፅቡቅ ኩሉ ቢልኩም ኣለኹም፣ ትርእይዎ ኣለኹም፣ that's ዝበለፀ ማለት እዩ። That's why ኩሉ ኢንፎርሜሽን ኣብኡ ገይረልኩም ዘለኹ ማለት እዩ። ግን thank you, thank you, thank you. And you can call፣ ክድውል ትኽእል ኢኻ። መን ሽሙ እንድሕር ተኣሽሙ፣ እንድሕር ካብቶም ተኣሽሙ ኮንካ። So ብዙሓት እዮም ድድውሉለይ፣ ዋላ ምሳይ ከይተራኸቡ እቲ ኢንፎርሜሽን ረኺቦም፣ ኣብ ዋትሳፕ ድዮም፣ ኣብ ዌብሳይተይ ድዮም ረኺቦም፣ ዋላ ካብ ፌስቡክ ካብ ቅድም ስለ ዝብሉኒ ዝነበሩ ብዙሕ ዝረኣዩ ተኣሽሙ ኣለዉ። ግን ሓደ ሓደ ግዜ ስታክ ይኾኑ ማለት እዩ። Because like I said፣ ምስዞም ቆልዑትና ከተብል ከለኻ ብጣዕሚ ኢኻ ኮምፕሌክስ ዝኾነ ነገር እዩ። ሕጂ ስታክ ይኾኑ ኣብ ዝኾነ ነገራት ማለት እዩ። So ኣብኡ ከምኡ ክኾኑ ከለዉ ኮንሰልቴሽን ምሳይ ተኣሽሙ ይገብሩ፣ and then ብኡ ይሕግዞም ማለት እዩ። ኦኬ፣ እቲ ቆልዓ ኣበይ እዩ ዘሎ? ኣበይ እዩ ዘሎ እቲ ቆልዓ? ከመይ ጌርና ኸ ካብቲ ዘለዎ ደረጃ ናብቲ ዝግብኦ ነስግሮ ማለት እዩ። ቀስቀስ እንዳበልካ እዩ፣ ናት ተኣሽሙ ማለት እዩ። ወላ ብዕድመ ኸ ኣይኮነን። ከምዚ ኩሉ ግዜ ዝብሎ፣ ዕድመ ገለ 5፣ 10 ኣለውና ገና እቲ ዲቨሎፕመንት ዘየበልዎ ማለት እዩ። ገሊኦም ከዓ ደቂ 3 ዓመት ቀልጢፍና እንድሕር ጀሚርናዮ፣ ከምዚ ናይ ግሬሲ ሕጂ ምሽ፣ ቀልጢፍና ስለ ዝጀመርናዮ ካብ ቅድም ኣትሒዝና ኣብዚ በፂሓላ ማለት እዩ፣ ኣብ 6 ዓመታ። ግን ብዙሓት ኣለውና ኣብ 6 ሕጂ ንጅምሮ ዘለና ማለት እዩ። ስለዚ you can never፣ ዋላ ማናቱ ኮይኖም እውን ከነወዳድሮም ኣይንኽእልን ኢና። ኣብዚኣ ኩሉ ግዜ ዝብለኩም እየ ማለት እዩ፣ ተጠንቀቑ። ስለምንታይ? ከምኡ እንድሕር ጌርካ፣ እንድሕር ወዳዲርካ ጥራሕ ናይ ቆልዑትና ዘይኮነ ናይ ዝኾነ ማለት እዩ፣ ሓጎስካ እዩ ዝሰርቀልካ። እቲ እግዚኣብሔር ዝሃበካ ካብኡ ተኣሽሙ ካቢልካስ ሓጎስካ እዩ ዝሰርቀልካ። ስለዚ ኣብታ ዘለናያ በታ ቆልዓ ዘለና ብኡ ጌርና እንድሕር ኣቢልና ግን ዓብዪ ዓወት ክንበፅሕ ንኽእል ኢና ማለት እዩ። ስለዚ you can come፣ ክትኣትዉ ትኽእሉ ኢኹም። ኣብዚ እንድሕር ክትመፁ ደሊኹም፣ ምስክርነት እንድሕር ክትብል ደሊኹም፣ like I said፣ ብዙሓት እዮም ተኣሽሙ ዝብሉኒ ማለት እዩ። Thank you በቲ ኢንፎርሜሽን ዝሃብክና ተጠቂምና፣ እሱ ብዙሕ ደቅና ፅቡቅ ርኢና ኢና፣ ይዛረቡ ኣለዉ። ቪድዮ ይሰዱለይ ከማን፣ ዋላ ምሳይ ዘይተበሉ ቪድዮ ከማን ይሰዱለይ ማለት እዩ። ስለዚ thank you። ዝበለፀ ከዓኒ ኣብዚ መፂኹም እንድሕር ኣቢልኩም፣ ስለምንታይ እቲ ሰብ ምእንቲ ክሪኦ ተስፋ ከም ደሎ፣ ካልእ ሰብ ለውጢ ይርኢ ከም ደሎ ተኣሽሙ ኮነ። Because man፣ ሓንቲ ነገር ብዛዕባ እዚ ክዛረበሉ ከማን ኣይደለኹም ነይረ፣ ግን ሓንቲ ነገር ኣብ ልበይ ዝመፀትኒ ሕጂ ማለት እዩ። You have no idea ክንደይ ሰብ እዩ ተተንኪፉ ዘሎ በዚ። You have no idea ክንደይ ብጣዕሚ ትንከፍ ከዓ እንታይ ማለት ስልኩም፣ ክንደይ ደቂ ኣንስትዮ ኣሕዋትና ስለ ዝድውላለይ ማለት እዩ። ብጣዕሚ እዩ ዘሕዝነኒ። ንዓይ መሊሸ በርቲዐ ክሰርሕ እውን ኣፍልጦ ብዛዕባ ናይ ኦቲዝም ከብል፣ ብዛዕባ ናይ ኦቲዝም ክህብ እውን ብጣዕሚ ይብለኒ ማለት እዩ፣ ይደፍኣኒ። ስለምንታይ? My God፣ ፍልጠት ሰኣን ፍልጠት ሲ ህዝበይ ይጠፍእ ኣሎ ይብለና ዋላ መፅሓፍ ቅዱስ ማለት እዩ። "Without knowledge my people perish." ሰኣን ፍልጠት ሲ ክንደይ ስድራ ቤት፣ ክንደይ ሓዳር ይብተን። ካብ ቅድም ኣትሒዘ ተጠንቀቑ ይብለኩም ነይረ። እንድሕር እቲ ፍልጠት ዘይብልና ብጣዕሚ እዚ ክጎድኣና ይኽእል እዩ። ኣብ መንጎ ስድራ ቤትና መፂኡ፣ ኣብ መንጎ ማሕበረኮም፣ ኣብ መንጎ ቸርች፣ ኣብ ኩሉ መፂኡ ማለት እዩ ክጎድኣና ይኽእል እዩ። ብጣዕሚ እዚኣ please, by the way, please share ግበርዎ እዚ because ብጣዕሚ ዝሓዝን ብዙሕ ካብ ተኣሽሙ ይሰምዕ ማለት እዩ ካብ ደቂ ኣንስትዮ። ሰኣን ሕጂ ብዚ እንታይ እዩ ዝብለን? Please ሰኣን ምፍላጥ እዩ፣ please ሰኣን ምፍላጥ እዩ ይብለን። ነተን ንምንታይ ኣብ ሓዳር ብዙሕ ተኣሽሙ ኣሎ? ብዙሕ እንታይ ይብላኒ ብቀዳም last week፣ ሕጂ ሽምክን ኣይብለክን already ነው፣ ግን እዚ ክፈልጦ ስለ ዘለዎ ሰብ እየ ዝብል። ብዙሓት ደቂ ተባዕትዮ ኣሕዋትና ነተን በዓልቲ ቤቶም ቆልዑት፣ ነተን ቆልዑት ብጣዕሚ ንዓይ ክብሎ ከማን ብጣዕሚ የሸግረኒ። It's really sad ንዓይ። ስለምንታይ እቲ ኣተሓሳስባናስ ኣበይ ኣሎ? ሰኣን ፍልጠት እንታይ ነብስና ጎዲእና፣ ንበዓልቲ ቤትና ጎዲእና፣ ንደቅና ንጎድእ ኣለና፣ ከምኡውን ንብዙሕ ንኩሉ society ማለት እዩ። ክንደይ ይብላኒ እቲ ሰብኣይ ሲ ዕቡስ ወሊድክለይ፣ ዕቡስ ወሊድኪ ኢሉ ዘብለኒ። My God, I was ብጣዕሚ እዚ ተንኪፍኒ። ዕቡስ ወሊድኪ ኢሉ ነትያ ሰበይቲ። My God. Anyway, ዕቡስ ወሊድኪ ኢሉ ዘብላ ማለት እዩ። ናትኪ ጌጋ እዩ፣ ዕቡስ ወሊድኪ ኢሉ ዘብላ። ብዙሓት ከምኡ ዕቡስ ኢኺ ወሊድኪ፣ ዕቡሳት ኢኺ ወሊድክለይ። እቲ ሰብኣይ ከይተረፈ even of course ኣሎ ከዓ እቲ ስድራ ቤት እውን ኩሉ ማለት እዩ። ዕቡሳት ኢኺ ወሊድኪ። ኣብ ዋትሳፕ ትድውለለይ ዘለኻ please ኣብዚ ኣቲኻ ብለለይ፣ ሰደ ኣለኹ። ኣብዚ ሊንክ ኣቢለዮ ዘለኹ ኣብኡ ኣቲኻ ክትድውል ትኽእል ኢኻ። I don't know who it is, but ኣይልዕላን እየ። ኣብዚ ኣቲና ክትብል ትኽእል ኢኻ። ብድምፂ ጥራሕ ከብል ይኽእል እዩ። ስለዚ እንታይ እየ ክብል ደልየ? Please ከምኡ ኣይትበሉ። It's not ጌጋ እሱ። ዕቡሳት፣ ዕቡሳት ኢኺ፣ ዕቡስ ወሊድኪ ዝበሃል ጌጋ እዩ። እሞ ከዓ ናትካ ዘርኢ እግዚኣብሔር ዝሃበካ ቆልዓ ከምኡ ጌርካ ነታ ሰበይቲ ክልቴኻ ዝገበርካዮ፣ you know፣ ክልቴኻ ዝበልካዮ ማለት እዩ። ብጣዕሚ ኣነን በዓል ቤተይን ብጣዕሚ ኢና ብዛዕባ ነዚ ንዛረብ ማለት እዩ። ብጣዕሚ ተኣሽሙ ይገብረና፣ ሃሲና ማለት እዩ። ስለምንታይ? My God, of course ንኣነ ናተይ ኣተሓሳስባ ኣለኒ ከሎ፣ ግን ነተን ደቂ ኣሕዋትና እንታይ እየ ዝብል? ሰኣን ፍልጠት እዩ። ስለምንታይ? I don't think anybody ፍልጠት መጀመርያ ከምኡ ክብል ከሎ ሓደ ሰብኣይ ተሃሲዩ ኣሎ ንባዕሉ። ኩልና እንዴና ንህሰ ኣብዚ ማለት እዩ። ተሃሲዩ ኣሎ ንባዕሉ። ኩልና ኢና ሰብኣይን ሰበይትን ከዓ እቲ ማህሰይትና ክነርእዮ ከለና ብዝተፈላለየ ተኣሽሙ ነርእዮ ኢና ሓደ ሓደ ግዜ። ሕጂ መጀመርያ ተሃሲዩ ኣሎ። ሰብኣይ ከዓ ተሃሲዩ ኢሉ ኣይዛረብን እዩ። ናብ ፀርፀር ናብ ተኣሽሙ እዩ ዝመፅእ ምሽ። ስለዚ እዚ ብጣዕሚ ንዓይ ኣፀያፊ ዝኾነ ተኣሽሙ እዩ። ነቲ እግዚኣብሔር ዝሃበካ ውላድ ሲ ክልቴኻ ዘበልካዮ ሲ ዕቡስ ሂብክኒ ወይ ሕሙም ቆልዓ ሂብክኒ ገለልካ፣ ነታ የፍቅረኪ እየ፣ ነታ ኣብ ሕማቕን ኣብ ፅቡቕን ብሓንሳብ ኣለና ኢልካ ዝተመርዓኻያ መርዓት ሰበይትኻ ሲ፣ ኣደ ደቅኻስ ከምኡ ጌርካ ንኸተብላ ብጣዕሚ ኣነ የሕዚንኒ። እዚ ብጣዕሚ ተንኪፍኒ። ከምዚ ጌርና ንበዓልቲ ቤትና ከነብልሲ ብጣዕሚ ተንኪፍኒ ማለት እዩ። ብዙሕ ስራሕ ከም ዘለኒ እውን ነጊርኒ። ስለዚ please ከምዚ ኣይትበሉ። ደቅና ሕሙማት ኣይኮኑን። ከምዚ ኩሉ ግዜ ዝበለኩም ሕማም ስዝና ሕሙም ናይ ሕማም ናይ ሓንጎል ኣይኮነን ኢለ ክንደይ ግዜ እዚ እብለ ማለት እዩ። ሕማም ናይ መዓናጡ እዩ። እቲ መዓናጡ ስለ ዝተጎድአ እቲ ኩሉ ነገር whatever እቲ inflammation ከዓኒ ናብ ሓንጎል ይበፅሕ ኣሎ ማለት እዩ። ስለዚ that's why ነቲ መዓናጡ leaky gut ዝብልዎ ብዛ ዓዲ ንዕኡ ምስ ኣፅረናዮ፣ detox ምስ ገበርናዮ፣ ኩሉ ነገር ብመግብን ብኤክሰርሳይስን ብኤንቫይሮንመንት ተኣሽሙ ጌርናን ገለን ኩሉ ምስ ገበርናዮ፣ እዚ ስትረስ ኣቢልናን ኩሉ ምስ ገበርናዮ እቲ ሓንጎል ከዓ ዝመዓራረ ዘሎ ማለት እዩ። ስለዚ ከምዚ ጌርካ ኣብቲ ገዛ ከምዚ ምፍጣር ከማን ነቲ ቆልዓ ፅቡቅ ኣይኮነን። I know ክንደይ ብዙሓት ኣለኹም ንደቅኹም ትሃርሙ። ስድነት፣ ስድነት ወሲኽካሉ ብልዕሊኡ። ስድነት ኣይኮነን፣ ክንደይ ግዜ ስድነት ኣይኮነን ኢለ ነጊረኩም። እቲ ናቲ ቆልዓ ፈትዮ ኣይኮነን ከምዚ ዘሎ፣ ግን እስኻ ከም ወላዲ ሓላፍነት ክትወስድ ኣለካ ነቲ ቆልዓ፣ ነቲ እግዚኣብሔር ዝሃበካ ቆልዓ ንክትሕግዞ። መጀመርያ እግዚኣብሔር ዘይትኽእሎ ኣይበካን እዩ፣ ዘይትኽእሎ ነገር ኣይበካን እዩ። ስለዚ እንተ ክኢልካ ንእግዚኣብሔር ብኸ፣ ንእግዚኣብሔር ለምን፣ ንእግዚኣብሔር ሕራቕ ዋላ ሓሪቕካ እንታይ ስለምንታይ ሂብካኒ ኣይደታ ንባዕለይ ስለምንታይ ሂብካኒ እዚ ሰኸም እዚ ሰኸምሲ ስለምንታይ ሂብካኒ ንህዝብኻ ሕግዝ እንድሕር ደሊኻኒ ኢለ ማለት እዩ። እቲ መልሲ ከዓ ካብ እግዚኣብሔር ኢኻ ትረኽቦ እምበር ምሽክነይቲ ሰበይትኻሲ ንባዕላ ኩልኹም ኣብ ሓደ ጃልባ ዘለኹምሲ መሊሽካ ንዓኣ ከተሳቕያ ከምዚ ስእትና ፅቡቕ ኣይኮነን። ብዙሕ እየ እዚ ድብሎ ነቲ ሰበይቶም ዝሃርሞ ኣለዉ ከምዚ ኣብ ቅድሚ ሰብ ንሰበይቶም ዘናሽው እዚኣ ደኣኒ ዕቡስ ወሊዳትለይ ገለ ነገር እቲ ሕብረተሰብና ከዓ ፍልጠት ስለ ዘየለ ክንዲ በጃኻ ስታፕ ከምኡ ኣይበሃልን እዩ ከምኡ ኣይበሃልን እዩ ክንዲ ንብል ዋላ ኣቦኦም ኣዲኦም ድዮም ዋላ ኣዝማዶም ድዮም ብሓደ ኮይንና ኦ እዚ ናይ ዘማድና ኣይኮነን ሸውዓተ ወለዶ ከይድኩም ከምዚ የለን ናትኩ እዩ ናትኪ ካባኸ ዝመፀ እዩ ዶ ገለ መለ። Are you kidding me? Are you kidding me? ብጣዕሚ ይሕዝንኒ እዚ ኣነ ፍልጠት ስለ ዘይብልና እዩ ኣሕዋተይ ተስኡ። ስለምንታይ ናይ ጀነቲክስ እንድሕር ኮይኑ ናይ ወለዶ እንድሕር ኮይኑ 10 ክሳብ 20% እዩ። እቲ ካልእ 80% ንበሎ ካብ ኢንቫይሮንመንት እዩ ካብ ከባቢና እዩ። ሕስብ እሞ ብሎ ኣብ ዓድና ሲ ኣብ ሓመድ እንዳዓበና ወላ ሓንቲ ዘይብልና እዚ ናይ እዚ ዌስተርን ወርልድ ኣይንብሎን ኢና ነርና። ክንድዚ ኦቲዝም ክንድዚ ናይ ፀገም ናይ ቆልዑት ንርኢ ነርና? ኖ ኣይንርእን ኢና ነርና። ስለዚ ብዙሕ ተኣሽሙ እዩ ኦቲዝም ሲ ብጣዕሚ ብዙሕ ተኣሽሙ እዩ ዘለዎ ብዙሕ ኮምፕሌክስ ዝኾነ ነገር እዩ። ብሓደ ነገር ክትብሎ ትኽእል ኣይኮነን ብሓደ ነገር እንታይ እዩ ዝበሃል ክትገልፆ ኣይኮነን ማለት እዩ። ትኽእል ኣይኮነን ብዙሕ ነገር እዩ። ግን ብጣዕሚ እዚ ሲ ተንኪፍኒ ኣነ ኣበይ ኣለኹ ከዓኒ ብጣዕሚ ኣነስ ኣብቲ ዘለዎ እሳተን እንተትነብር ነይረስ እንታይ ምበልኩ ማለት እዩ። ግን my job as a helper is እንታይ እዩ ክሕግዝ I know እቲ ሰብኣይ ፍልጠት ከም ተሃስዩ ከም ዘሎ መጀመርያ ተሃሰየ ሰብ እዩ ንሰብ ድሃሲ። እዚኣ ክንፈልጣ ዘለና ዘይተሃሰየ ሰብ ንሰብ ክሃሲ ኣይክእልን እዩ። ሕጉስ ሰብ ንሰብ ክሃስየ ኢሉ ኣይብልን እዩ። ኣብ ሓንጎል ኣገን ሓንጎልና ናብዚ ናብዝን ከብል ኣይክእልን ናብ ሓደ እዩ ዘብል። እንድሕር ተሃሲሎ እዩ ሰብ ንሰብ ድሃሲ። ዘይተሃሰየ ሰብ ሕጉስ ሰብ ክሃሲ ንሰብ ኢሉ ተኣሽሙ ኣይብልን። ስለዚ እንተ ክኢልና እንድሕር ተሃሲኻ ኣለኻ ስኻ ሓገዝ ርኸብ፣ ንበዓልቲ ቤትካ እውን ሓገዝ ርኸብ በላ። That's why እዚ ግሩፕን ገለን ዝገብሮ ዘለኹ because I know ይፈልጥ ስለ ዝኾንኩ ከምዚኢታት ከም ደብል ማለት እዩ especially ብሕብረተሰብና። ስለዚ ኩሉ ግዜ ነተን ኣሕዋትና እንታይ ይብለኒ ኢንቫይት ግበርኦም ኢንቫይት ግበርኦም። ክንደይ እውን በዓል ቤተይ ዝተዛረብዎም ኣለዉ ይብለኒ እየ። እንድሕር ደልዮም በዓል ቤተይ ክዛረቦም ይኽእል እዩ። ኣገን ዝበለፀ ዋላ ናባይ ክትመፁ ከለኹም ናባይ ክትመፁ ከለኹም ክልቴኹም ተመፂኹም ትርእዩ ክልቴኹም ክትመፁ ከለኹም you know how happy ይኸውን። ስለምንታይ እቲ ኢንፎርሜሽን ሓደ እዩ ድመፅእ ዝኸይድ ዘሎ። እንታይ ከ ኣሎ ኣብዚ ሕብረተሰብና ከዓኒ ካብ ሰበይቲ ኢንፎርሜሽን ክተብል ብጣዕሚ ዋላ ንዓይ ክመፁ ከለዉ ተኣሽሙ ኮይኖም እዮም ዝመፁ። ግን ምስ መፁ መብዛሕትኡ ግዜ እቲ ኢንፎርሜሽን ዝህቦም ገይረ ደብሎም ብጣዕሚ ተኸፊቶም ወይ ኦፕን ኮይኖም እዮም ዝኸዱ ማለት እዩ። ስለዚ ኩሎም ኣይኮንኩን ዝብል ዘለኹ but ኣብዚ ሲ ክልቴኹም እንድሕር ኮንኩም ዝበለፀ ስለምንታይ because ብዙሓት ጀጋኑ ኣቦታት ኣለዉ ባዕሎም መፅኦም እውን ንሰበይተይ መሃርለይ ከምዚ ብሓንሳብ ክልቴና ኢሎም ዝመፁ ማለት እዩ። ስለዚ ንኩሉ ሰብ ኣይኮንኩን ዝብል ዘለኹ you already know ኣብ ዘለኹም ኩሉ ግዜ ይብለኩም እየ። Anyway, I'm like, wow, this is amazing ይብሎም እየ ማለት እዩ። ስለምንታይ ብዙሕ ተኣሽሙ የድልየና ኣሎ ማለት እዩ። ስለዚ ፕሊዝ ንሰበይትኹም ዕቡስ ወሊድኪ ኣይትበልዋ። እግዚኣብሔር ዝፈትዎ ነገር ኣይኮነን። እንድሕር ተኣሽሙ ኣለኩም እንድሕር ሓሪቕኩም ከዓ ንእግዚኣብሔር ከይድኩም ተቃይቕዎ ባዕልኩም ምልሰልኩም እዩ። እግዚኣብሔር ከይድኩም ብኸይሉ እምበር ነታ ሰበይቲ የፍቅረኪ ኢልካ ዝተመርዓኻያ ክንደይ ተኣሽሙሲ ኣብቲ ፀገም ምስ በፃሕካስ ዕቡስ ወሊድክለይ ዶ እዚ ወሊድክለይ ዶ? My God, I hope እንድሕር ትርእይኒ ኣለኹም ሕጂ ፕሊዝ ከድኩም ይቕሬታ በልዋ። እቲ ገዛኹም that's why መንገዲ ሕይወት ስድራ ቤት ኢልና ዘለና because I know ሓደ ቆልዓ እንድሕር ብኦቲዝም ተቢሉ ሓደ ቆልዓ እንድሕር ተኣሽሙ እዚ ኩሉ ስድራ ቤት እዩ ዘብል። ኩልና ኣብቲ ሕይወት መንገዲ ክንኣቱ ኣለና። ኣተሓሳስባና ክንቅይሮ ኣለና። እቲ ቆልዓ እንድሕር ተኣሽሙ ክቕየር ኮይኑ ማለት እዩ። ሓንጎልና መጀመርያ ትራንስፎርም ክንገብሮ ኣለና። That's why ይብለኩም እትና ናይ ድፈለጥካ ኣይኮነን ናይ ተኣሽሙ ኣይኮነን። ኣብዚ ሕጂ ግዜ እዚ ከም ዝብለኩም ኦቲዝም ስፔሻል እንድሕር ኢልካ እዚ ኣሎ ነዚ ኣሎ ብልጭልጭ ተኣሽሙ ኢኻ ትኸውን። ናተይ ግዛእ ናተይ ግዛእ ናተይ ግዛእ። እዮም ዝብለካ። ስለዚ ክልቴኻ ሓቢርካ ተደይብልካ እንታይ እዩ ዝሕግዘና ነዚ ቆልዓ? ግን you have to take responsibility ክልቴኻ። እታ ሰበይቲ በይናይ ኣይምፀተን እዚ ቆልዓ እዚ። ኣብ ናይ ብጣዕሚ እዩ ዝገርመኒ ኣነ፣ ሓደ ቆልዓ እንድሕር ንፉዕ እንድሕር ኮይኑ፣ ዋ ወዲ መን ሽሙ እንድዩ፣ ሓንቲ ቆልዓ እንድሕር ንፍዕቲ ኮይና፣ ዋ ጋሉ መን ሽሙ እንድያ፣ ኣቦኣ ካዚ እዩ ገለ ነገር ንብል ማለት እዩ። እንድሕር ዝኾነ ፀገም ኮይኑ እቲ ቆልዓ ከዓ ምሽክናይ ነታ ሰበይቲ፣ ዋ ጋል ሰበይቲ ኣዲኡ ከምዚ እንድያ፣ ከምዚ ከምዚ እንድያ ወሊዳቶ፣ ከምዛ በይና። ኣብታ ፅቡቅ ክኸውን ከሎ ኣቦኡ ሽም ናይ ኣቦኡ ይወስድ ማለት እዩ። You know, and then ሕማቅ ዝኾነ ተኣሽሙ እንድሕር ኮይኑ ከዓኒ ምሽክነይቲ ሰበይቲ ጋል ሰበይቲ ይበሃል፣ እሳ ወሊዳቶ ይበሃል። ይገርመኒ እዩ እዚ ናይ ሕብረተሰብና እዚ። ፕሊስ ካብዚ ነልግስ። ማይ ጋድ፣ ነቶም ቆልዑ ከ እንታይ ንምህሮም ኣለና? ስለዚ ፕሊዝ፣ እዚ ነዞም ደቅና ተኣሽሙ ጥራሕ ኣይኮነን፣ ንኩሉ ማለት እዩ፣ ንኩሎም ደቅና ማለት እዩ። እዚ ኣተሓሳስባ ክንቅይሮ ክንክእል ኣለና። ኣብታ ሕውየት ክንበፅሕ እንድሕር ኮይና ንደቅና ከዓ እቲ ኤነርጂ ኣብ ውሽጥና ዘሎ፣ ኣብ ገዛና ዘሎ ኣትሞስፌር ክንቅይሮ ኣለና። እቲ ናይ ዝፈለጥካ ኣይኮነን፣ ክንደይ መድሃኒትን ገለን ዘለካ ኣይኮነን። ኖ፣ ደቅና ብጣዕሚ ሰንሲቲቭ እዮም፣ ብጣዕሚ ስማርት እዮም። ኣይፈቱን ኣነ ብዝመፅእ ድብለኒ፣ እቲ ሓደ ወደይ ስማርት እዩ፣ እዚ ግን ኖ። ግሬስ ጓለይ we know ኩልና ብጣዕሚ በላሕ ምዃና ግና ኣፋ ከይተዛረበት ከላ ንፈልጣ ነይርና። ስለምንታይ? ንወድኻ እንድሕር ኣስተባሂልካሉ፣ ንወድኻ ግዜ ሂብካ እንድሕር ፈሊጥካዮ፣ you will know ክንደይ ስማርት ከም ድኾኑ፣ ክንደይ ብጣዕሚ በላሕቲ ከም ድኾኑ። ግን guess what? እቲ ወላዲ ሓላፍነት ክወስድ ኣለዎ። ሓላፍነትካ ደርቢኻ፣ ኦ ዕቡስ እዩ ሕሙም እዩ ኢልካ ክትብሎ ትኽእል ኢኻ። ክንዲ ሓላፍነት ወሲድካ እቲ እግዚኣብሔር ዝሃበካ ቆልዓ ክንዲ ትሕግዞ ማለት እዩ። ግን ብጣዕሚ ፕሊስ ኣብዚ again ከም ዝበልኩኹም ናይ ዝሓለፈ ሓሊፉ እንድዩ። ትሰምዑኒ እንድሕር ኣለኹም፣ ሸይም ክኾነኩም ኢለ ኣይኮንኩን ዝገብሮ ዘለኹ። ስለምንታይ? ሰኣን ምፍላጥ ኢና፣ ሰኣን ምፍላጥ ኢና ደቅና ከምዚኦም ንሃርም። ትረኽቡን ኢኹም ይብለኩም እየ። ተኣሽሙ ድሓይ ዝሓለፈ ሓሊፉ እዩ። ነዚኣቶም ሃሪምና ግን መሊስና ኢና ንድሕሪት ነብሎም። ስትረስ ጌርና ግን መሊስና ኢና ንድሕሪት ንመልሶም። ስለዚ ኣብዚ ብዙሕ ብዛዕባ እዚኢታት ኢና ብዙሕ ንዛረብ። ከመይ ጌርና መጀመርያ ንነብስኻ ኢኻ ትራንስፎርም ክትገብሮ ዘለካ ነቲ ቆልዓ። ነቲ ቆልዓ እኮ ኣነ ኣይረኽቦን እየ። ነቲ ቆልዓ፣ ንቆልዓ ረኺበ ኣይፈልጥን እየ። ነቲ ወላዲ እየ ዝምህሮ፣ ነቲ ወላዲ እየ ዘዕጥቖ። ነቲ ወላዲ እንድሕር ኣዕጢቐዮ I know እቲ ቆልዓ ከም ዝቕየር እፈልጥ እየ። ዋይ ንዓመታት እዚ ሰሪሐሉ እየ። ናይ ግሬሲ ተኣሽሙ፣ ናይ ግሬሲ ኣባይ ምስ መፀ እየ። ልዕሊ 10 ዓመታት ኣብ ዝሰሪሐሉ እየ። ዳት ስራሐይ ትምህርተይ ከምኡ እየ ኣቢለ። ስለዚ ክንደይ ኤክስፐሪንስ ዘለኒ ምስ ወለዲ ምስራሕ እዩ ማለት እዩ። ነቲ ወላዲ እንድሕር ኣዕጢቐዮ፣ ነቲ ወላዲ እንድሕር መንገዲ ኣርእየዮ፣ I know እቲ ቆልዓ ናብ ዓወት ከም ዝበፅሕ። ኣተሓሕዛ ቆልዓ እንድሕር ኣርእየ ነቲ ወላዲ ንኩሉ ነገር ተኣሽሙ ማለት እዩ። ስለዚ ፕሊስ ዝኾነ ተኣሽሙ እንድሕር ኣለኩም፣ I don't like shame ክገብረኩምን ገለን፣ I don't like። ሓደ ሓደ ግዜ ብዝመፅኦም ሸይም ኣሰ don't try ነድሓነት ሸይም ክትገብርዋ ኢልኩም ኣይትሕሰቡ። ስለምንታይ? Again ዓመታት ይወሲድለይ ኣብዚ ክበፅሕ። ኣነ እውን I don't have time ኣብዚ መፅአ ንዓኻትኩም ሸይም ክገብረኩም። ካብ ሸይም ዝመፅእ ነገር ወላ ሓንቲ የለን። ካብ ሕፍረት ወይ ብዓድና እንታይ እዩ ዝበሃል? You know፣ ነውሪ or something ከምዚኢታት። ኖ፣ ስለምንታይ ኢልና ክንብል ኣለና? ከመይ ገይረ? Anyway፣ ዝኾነ ኮይኑ እቲ እግዚኣብሔር ዝሃበና እንድሕር ወድና ጓልና ፀገም ኣለዎ፣ ካብ ናትኪ ጌጋ እዩ፣ ናይዚ እዩ፣ ናይዚ እዩ፣ ናይ ወለድኺ እዩ፣ ገለ መለ ካብኡ ካብ ምባል መፍትሕ ምንዳይ፣ ከመይ ጌርና ኢና ነዚ ቆልዓ እግዚኣብሔር ሂብና ዘሎ ቆልዓ ሲ ከመይ ጌርና ኢና ንሕግዞ፣ ናብታ መፍትሕ ምጉያይ ይፅቡቕ። እስኻትኩም እንዳተባኣስኩም ኣብኡ ነታ ሰበይቲ እንዳበልኩማ እንዳዳኸምኩማን ገለን፣ ሰበይቲ፣ by the way፣ ሰብኡት ጥራሕ ኣይኮኑን ከዓ፣ I know ኣለዋ ካልኦት ኣሕዋትና እውን ደግ ኣለዋ። ወደይ እንታይ ክተምፃሉ ዘሊኻ ስቕ ኢልካ እዩ ዝገለ ዝብላ። ስለዚ ንኩልና ንተስእ። ሕጂ ብዛዕባ እቲ ናይ ዕቡስ ቆልዓ ገለ ስለ ዝዛረብ ዘለኹ ማለት እዩ፣ እሳ ተኣሽሙ ገይራሃኒ። ስለዚ ፕሊስ ፕሊስ ኣብዚ ብጣዕሚ ክንቅይሮ ዘለና እዩ ተኣሽሙ ማለት እዩ። ዝኾነ ፋሚሊ መንበር፣ ዝኾነ ፋሚሊ መንበር ኣብ ፋሚሊ ናተይ doesn't matter ኣደይ ድያ ኣቦይ ድያ፣ ወላ ሓንቲ ተኣሽሙ ኣብ ደቀይ ሕማቅ ክዛረብ መሰል የብሉን። እዚ ከዓኒ that's why boundary የብልናን፣ ደረት የብልናን ንሕና ኣብ ሓበሻ። ዝኾነ ሰብ ዓብዪ እንድሕር ኮይኑ ድላዩ ክዛረብ ይኽእል እዩ ብደቅና። እንድሕር እሞ ንሕና ደኣኒ፣ ኦኬ፣ ዓበይቲ ኮይኖም ንሳቶም፣ ባይ ዘ ወይ፣ ፍልጠት ስለ ዘይብሎም፣ እቲ ናትና ተኣሽሙ ከምኡ ስለ ዝኾነ ማለት እዩ፣ ከምኡ ስለ ዝዓበዩ። ንኣብነት ሕጂ እዚ ዓዲ ሕጂ ኣለዉ ምሽ፣ እቶም ያንግ ዝኾኑ ከማን ይሓሹ እምበር፣ እቶም ዓበይቲ ሕጂ ብጣዕሚ ሬሲስት ዝኾኑ ኣለዉ፣ እቶም፣ you know፣ ዓበይቲ ተኣሽሙ ማለት እዩ። ነዚኣቶም ንክትቅይሮም ብጣዕሚ ተኣሽሙ እዩ። ግን እቲ ያንግ ጀነሬሽን፣ እቲ ያንግ ከማና ተኣሽሙ በፂሑ ዘሎ፣ ሓላፍነት ኣለና ንዓቶም ክነብል። ኣደይ እንድሕር ገለ ትብል ኣላ ብዛዕባ ደቀይ ወይ ብዛዕባ ሰብኣየይ፣ ብዛዕባ በዓልቲ ቤተይ ማለት እዩ፣ ኣነ ሓላፍነት ከብል ኣለኒ። ቦታ ከይኮነን እዚ። ኖ፣ ቦታ ከይኮነን እዚ። ነቲ ዝተመርዓኻዮ ብሓንሳብ ተበልካዮ ንዑ እዩ ተኣሽሙ ዘለካ ማለት እዩ። ቦታ ከይኮነን እዚ። ሓፍቱ ንሰብኣይኪ ድዩ ዋላ ሓፍታ ንሰበይትኻ ድያ ገለ ክትብል እንድሕር ደልያ፣ ኣብ ኣተዓባብያ ደቅኹም ድዩ ገለ፣ ኖ፣ ቦታ ከይኮነን እዚ። We have to ደረት ክህልወና ኣለዎ። ፍልጠት ዘይብሎም ወላ ሓንቲ ናይ ኣውቲዝም ናይ ዝኾነ ነገር ማለት እዩ፣ ከምኡ ገይሮም ከብሉ፣ እሞ ከዓኒ ናይ ፋሚሊ ናትኪ እዚ ገለ ክብል ከሎ ኣቦኻ ድዩ ኣዴኻ ድዩ ኣሕዋትካ ድዮም ኣብ ቅድሜኻ ነታ በዓልቲ ቤትካ እንድሕር ከምኡ ኣለዋ ሓላፍነት ኣለካ እስኻ። ትሰግሩ ኣለኹም ተኣሽሙ ክትብሎም ተኣሽሙ። That's not disrespect ኣይኮነን። ነቦኻ ነዴኻ ተኣሽሙ ኣይኮነን እዚ። ሓላፍነት ኣለካ፣ ዋ፣ ኣቦይ ኣደይ ኣብዚኣ ስትጋገ ኣለኻ ክትብል። ስለምንታይ ከም ዝበሉ ንዓቶም ኣይብሎም ናይ ከምኡ ስለ ዝዓበዩ ማለት እዮም። ንዓኻ ነቲ በዓልቲ፣ you know፣ በዓል ቤተይ ድዩ ዋላ ኣነ ድየ ሓላፍነት ኣለና ነቶም ዓበይቲ ወይ ንዝኾነ ሰብ ኣብ ደቅናን ኣብ ኣተዓባብያ ደቅናን ኣብ ሓዳርናን ኣትዮም ከብሉ ድብል ማለት እዩ። ሓላፍነት ኣይኮነን፣ ቦታኻ ኣይኮነን ክንብል። እዚ ከዓ ብዙሕ ከዓ እንታይ እዩ? ማዕፆ ምኽፋት። ሓበሻ ኩሉ ግዜ ማዕፆ ንኸፍት። ኣብ ቅድሚ ወለድኻን ኣብ ቅድሚ ተኣሽምኻን ኣብ ቅድሚ ተኣሽምን ብጣዕሚ ተኣሽሙ፣ ንሰበይትኻ ሕማቅ ክትዛረባ፣ ንሰበይትኻ ክትገንሓን ገለን ፅቡቅ ኣይኮነን። እዚ ማዕፆ ምኽፋት እዩ። ኣብ ቅድሚ ኣቦኹም፣ ኣብ ቅድሚ ኣዴኹም፣ ኣብ ቅድሚ ኣሕዋትኩም፣ ኣብ ቅድሚ ዝኾነ ሰብ ከምኡ እንድሕር ጌርካ ከዓ ነቲ ምሳኻ ዘሎ ማዕፆ ክፉት እዩ፣ ድላይካ ክትብል ንስኻ ክትኽእል ኢኻ ኢኻ ትብሎ ዘለኻ። ስለዚ ኣብዚ እውን ብዙሕ ተኣሽሙ ኣለና እንዶ፣ you cannot do that። ኣብ ሓዳር ምስ ኣተኻ ክልቴኻ ኮንካ ዝመፀካ ሕማቕ ድዩ ፅቡቕ ድዩ ኮይኑ ክልቴኻ ኮንካ ክትፈትሐ ክትክእል ኣለካ። ወለዲ እንድሕር ኣእቲኻ ከዓ it's never ፅቡቕ። ፋሚሊ እንድሕር ኣእቲኻ it's never ፅቡቕ። ፅቡቕ ኣይኮነን። ዋላ ኣነ ሕጂ ኣብ ፋሚሊ ናተይ እንታይ እየ ዝብሎም? ሪፈራል ክበኩም እየ ዝብሎም። ስለምንታይ? It's never good because emotional ties ስለ ዘለና ምስ ፋሚሊ ማለት እዩ። ኩሉ ግዜ ናብ መን ኢና ክንከይድ? ናብቲ ንዓና ዝቐርበና ናቹራል ዝኾነ እዩ። ናብቲ ንዓና ዝቐርበና ሰብ ናብኡ ኢና ክንከይድ። ናቹራል ዝኾነ እዩ እዚ ማለት እዩ። ስለዚ ተኽኢልኩም ዋላ ከምኡ ገይሮም እንድሕር መፂኦምኹም፣ ኦ፣ ሓገዝ የድልየኩም ኣሎ። You know፣ ናብ ቀሺ ድዩ ዋላ ናብ ፓስተር ድዩ ዋላ ናብ ክኢላ ድዩ እንድሕር ኣቢልኩም ማለት እዩ ክትብሉ ትኽእሉ ኢኹም። ስለዚ ሆፕፉሊ ንሳቶም እውን they're equipped ክሕግዙኹም ተኣሽሙ፣ በቲ ባህሊ ተኣሽሙ ኮይኖም ኣየብልኹም እዮም። Because I hear a lot ንሰበይቲ ድደቁስ ገለመለ፣ I said, "Oh my God." ብጣዕሚ ንዓይ ብጣዕሚ እዩ ዝሕዝነኒ ከምኡ ክብል ከለኹ ማለት እዩ። ስለዚ ፕሊዝ ኣነ እንታይ እየ ዝብል፣ እንድሕር ይርዳእኒ እዩ ካብ ጉድኣት ተጎዲእኻ ከም ዘለኻ ካብኡ ከም ንመፅእ ማለት እዩ። ስፔሻሊ ብዛዕባ ናይ ኣውቲዝም ገለን ዓለም ከኣ ተኣሽሙ ትኸውን ስለዘይንፈልጦ ከዓ ስለ ተኣሽሙ። ግን ንሰበይትኻ ብለይ ምግባር፣ ንሰብኣይካ ብለይ ምግባር፣ ንዕኡ ናትኪ እዩ ናትካ እዩ ምባል ዋላ ሓንቲ ካብኣ ትመፅእ ነገር የለን። ነቲ ቆልዓ ደኣ ንድንግዮ ኣለና። ነቲ ቆልዓ ምስ ግዜ ስለ ንጓየ ንድንግዮ ኣለና ማለት እዩ። Anyway, I think that's enough ካብኡ ከብል። ሕቶ እንድሕር ኣለኩም let me know እንድሕር ሕቶ ኣለኩም። Thank you. I know, I know. Thank you. ይርዳእኩም እዩ። Like I said, ብሓንቲ ኣነ that's why ዓመት ዝገበርኩም especially ኣብ ዙም ዝመፃኹም ገለ፣ I'm sorry, but I invested a lot of time. I invested a lot of education፣ ኩሉ ነገር message ከምዚ። So I know ኣብ ዙም ዘለዉ ከምዚ ገይሮም ከም ዘይዛረቡ ወይ ኣብ ዋትሳፕ ዘለዉ ምሳይ ዝተራኸቡ ከምዚ ገይሮም ከም ዘይዛረቡ ይፈልጥ እየ። ስለምንታይ ኩሉ ነገር እቲ ኢንፎርሜሽን ሂቦም እየ ብዛዕባ ናይ ኣውቲዝም ከመይ ገይሩ ክብለናን ገለን። ስለዚ please, we have to be careful ኣብዚኢታት ማለት እዩ። Thank you. By the way, እንድሕር ተኣሽሙ ኣቲኹም ኣለኹም ካብቲ ናይ ፋሚሊ ተኣሽሙ ከተብሉ please let me know። ቁሩብ ግዜ ተሪፋትንና ክኸይደ፣ እንድሕር ክትኣትዉ ደሊኹም let me know። Let me, በየናይ ክኣቱ ትብሉኒ ኣለኹም? Let me see. ኣብዚ ክገብረልኩም እየ። All you have to do is ኣብዚኣ ሕጂ ድገብራ ዘለኹ እዚኣ ሊንክ፣ እዚኣ ሊንክ ገይረያ ዘለኹ ረእይዋ። ኣብቲ እንታይ እዩ ዝበሃል? ኣብቲ ኮመንት ኣብኣ እንድሕር ጸቒጥኩም ተኻቢላ ናብዚ ከተእትወኩም እያ ማለት እዩ። ኣብቲ ተኣሽሙ ብዋትሳፕ ትብሉለይ ዘለኹም፣ ብዋትሳፕ ሓደ ሰብ ከብል እየ because ቆጸራ ኣለኒ። I even forgot Friday፣ እተን ቆልዑ ስለ ኣብዚ ዘለዋ ፍራይደይ ምዃኑ ከማን ረሲዐዮ already። ቆጸራ ኣላትኒ፣ so ክኣቱ እየ ማለት እዩ። Yep፣ ክኣቱ እየ፣ ቆጸራ ኣለኒ። So let me know እንድሕር ተኣሽሙ ኣለኩም፣ let me know፣ ክትኣትዉ ትኽእሉ ኢኹም። ሓደ ሰብ I'm gonna allow. Yep፣ ቆጸራ ኣለኒ። Let me answer the person. Let me answer the person first. I'm coming. እንድሕር ትርእዩኒ ኣለኹም፣ sorry, I'm coming. Oops. Yep, I'm coming. ኣቢለሎም ኣለኹ። So you see, ፍራይደይ ከምዚ ገይረ ክመጽእ ከለኹ እውን፣ like I said, again፣ ሓደ ቆጸራ እናተይ ዝነበረ ወሲደ እየ ዝመጽእ ዘለኹ ንህዝቢ ከብል ማለት እዩ። Somebody ክትኣቱ ደሊኻ? You can go ahead. I think Grace ድብል ክትኣትዊ ደሊኺ ነይርኪ። You can go ahead and እተዊ። One person, I'm gonna allow one person. ብዛዕባ እዚ ንዛረበሉ ዘለና እንድሕር ክትብል ደሊኻ ማለት እዩ። You can go ahead and ተኣሽሙ ተብል ማለት እዩ። Okay. There's ሰለስተ ሰባት መጺኹም ኣለኹም። Okay. Make sure ብዛዕባ እዚ ንዛረበሉ ዘለና እዩ። ብዛዕባ ካልእ እንድሕር ኮይኑ, I will turn it off። ኩሉ ነገር ተኣሽሙ ስለ ዘሎ ማለት እዩ። All right, I don't know who that is. I don't know who that is. Hello? ኣድሕን፣ ከመይ? Hi፣ ጽቡቅ፣ ጽቡቅ፣ ከመይ፣ ከመይ? ሰላም እዩ። ኣነ ግርማይ፣ ቅድሚ ቁሩብ መዓልታት እየ መጺአኩም ናብ ፋሚሊ። Okay, welcome, welcome. Okay፣ ካብ ሽወደን፣ welcome። ከመይ ኣለኻ? ደሓን ዶ? ሰላም እዩ፣ ሰላም ኣድሕን ሓፍተይ። ብጣዕሚ፣ ብጣዕሚ መሃሪ ዝኾነ፣ ዋላ ንሕና ዓብዪ ትምህርቲ ኢና ተማሂርና ካብ ናብ ፋሚሊ ኢልና ካብ ንኣቱ፣ በቃ ናይ ህይወት ናይ ወድና ሲ ምሻለኪ ከም ሰብና ከም ዝኾነ ዝተረዲና፣ ከም ሰብ ከም ዝኾነ ሕጉሳት ኮይና፣ በቃ ከምዚ ሓዊ ከዓ ተኣማሚንና ትፈልጢ፣ በቃ መዓት መዓት ሓገዛት ረኺብና። ካብኡ ዋላ ንሱ እውን ብዙሕ ተቐይሩ፣ ብዙሕ ነገር ምሳና ኮንታክት ክገብር ጀሚሩ፣ ይረኽበና፣ ንዓይ ንዓና የውፀኒ፣ ውሰደኒ፣ በቃ እንታይ ክብለኪ እየ እንድዒ ምሻለኪ ወሰን የብሉን ሓጎሳትና። እዚ ከዓ ብዓብዩ ንስኺ ካባኺ ንላዕሊ ኩሉ ነገር ዝገብር ነገር ከምዘየለ ንፈልጥ ኢና። ግን እቲኦም ኣብቲ ግሩፕ ዘለዉ፣ ኣብቲ ናብኡ እንተስዒብካ ከዓ ኣብቲ ግሩፕ ዘለዉ ከዓ ንስኺ ግዜ ስለ ዘይብልኪ ንሶም ዝሰዱልካ ሊንክታት ወይ ንሶም ዝምህሩካ ትምህርቲ እውን ብዙሕ እዩ ዘሎ። ብጣዕሚ፣ yes, yes. ስለዚ ካብ ንስኺ ስለ ዝገበርኪ እዩ፣ ካባኺ ንላዕሊ ከዓ ንሶም እውን ኣብቲ ግሩፕ ምስ ኣተኻ ይምህሩኻ ማለት እዩ። ንስኺ ንእሽተይ ትምህሪ፣ ካብቲ መምህር ከዓ ዝተምሃረ ከዓ ካልኣይ መምህር ከዓ ፅቡቅ ገይሩ ይምህረካ ማለት እዩ። ስለዚ ብጣዕሚ ሕጉሳት ኢና ዘለና። እሱ ጥራይ ዘይኮነ ግን ኣነ ሕጂ ኣብዚ ሰምዓኪ ፀኒሐ ክትዛረቢ ፀናሕቲ ብጣዕሚ ከዓ ተሰሚዑኒ ማለት እዚኦም ከምዚ ትብልዮም ዘለኺ ዝገብሩ ዘለዉ ሰባት ብኣፍልጦ ኣይኮነን። ፈሊጦም እንተዝኾኑ ነይሮም ንዓኦም ምሓሾም፣ ወዶም እዩ፣ ካብ ፍረብር ከም ዝወፀ ወዶም እዩ። ፈሊጦም ኣይኮኑን ከም ዝገብርዎ ዘለዉ። ግን ኩልና ተሓጋጊዝና ጌጋ እዩ ከምዚ ትገብሩ ዘለኹምስ እቶም ቆልዑስ ወሪድዎም ደኣ እምበረይ ወይ እታ ሰበይቲ ወይ ከዓ እቲ ሰብኣይ ዘምፅኦ ፀገማት ኣይኮነን። እዚ ፀገም እዚ ካብ እግዚኣብሄር ከምዚ ክኸውን ኣለዎ እሞ ንስኻ ክትመሃረሉ ኢሉ ዝገበረልካ ደኣ እዩ እምበር እታ ሰበይቲ ፀገም ኣለዋ ኮይኑ ኣይኮነን ከምኡ ገይራ ወሊዳቶ። ንሳ ኣይኮነትን እያ እኳ ወሊዳቶ፣ ባዕላ እታ ድንግል ማርያም ዝሃበታ እዩ እምበረይ ንሳ ኣይኮነትን እያ ወሊዳቶ እዚ ውላድ፣ ባዕላ ኣይኮነትን በይና ወሊዳቶ። ንስኻ እውን ምስኣ ኢኻ ነርካ ኣብቲ ሽዑ ግዜ ኢላ ከብዳ ተሰኪማትልካ፣ 9 ወርሒ ከብዳ ተሰኪማትልካ ናይ ዘውፀቶ ኣይኮነን እቲ ፀገማት ማለት እዩ ናብኣ ክወርድ። ኣለዉ እዮም ከም ትብልዮም ዘለኺ። ብዙሓት ሰባት ከይተረደአና ንገብሮ ኢና ማለት እዩ። ብዙሕ ኣብ ዘረባ ንፉዕ ኣይኮንኩን። ድሓር ከዓ መጀመርያ እየ ኣብዚ ኣብ ላይፍ ኣትየ ዝዛረብ ዘለኹ። No፣ ብጣዕሚ ፅቡቅ፣ ብጣዕሚ። No, you good። ብጣዕሚ ግርማይ ሓወይ፣ thank you መፂኻ ከም ዝምባልካ። ከም ዝበልኮ ኩልና፣ ከም ዝበልኮ ኣፍልጦ ስለ ዘየለ እዩ። That's why ከምኡ ክብል ኢለ ዘሎ፣ ኣፍልጦ ስለ ዘየለ እዩ። ናይ ዝሓለፈ ከዓ ሓሊፉ እንድዩ። ካብ ሕጂ ኣቢልና ግን መፂና ምእንቲ ነቶም ደቅና ክንሕግዝ ማለት እዩ። So ብጣዕሚ thank you ጅግና፣ ኣብዚ መፂኻ ንሰብ ክተብል ምባልካ ማለት እዩ። ብጣዕሚ ከም ዝበልካዮ እቲ ግሩፕ እውን እቶም ምሳይ ዝበሉ ዓመት 2 ዓመት ስለ ምሳይ ዝገበሩ ከም ዝበልክዎ everything ኣነ ደበልክዎ ይፈልጥዎ እዮም። እንድሕር ዘይፈለጥዎ ግን ኣነ እውን መፀ ይብል እየ። ስለዚ ብከምኡ እየ ዝገብሮ እቲ ግሩፕ ዲዛይን ገይረዮ ማለት እዩ። ኩልና ክንተሓጋገዝ። ስለምንታይ ኣነ ከም ዝበልክዎ ስራሕ ኣሎ፣ ልክዕ ከም ተኣሽሙ ከ ዝብሎ ማለት እዩ፣ ስራሕ ኣሎ። ስለዚ ኣብኡ መፂና ከዓኒ ንተሓጋገዝ። So thank you፣ ኣብዚ መፂኻ ምባልካ thank you። ኩልና ብሓደ ኮይና ክንሰግሮ ኢና፣ ዘይስገር የለን። ከም ዝበልካዮ ክንሰግሮ ኢና። እዚ እቲ ፀገም ኮይኑ ዘሎ እቲ ኣፍልጦ ዘይምህላው እዩ። So thank you ኣብዚ መፂኻ ንስኻ እውን ኣፍልጦ ንኽትህብ ኢልካ ምሳይ ፈቃደኛ ኮንካ ምፃኻ thank you፣ ብጣዕሚ እየ ዘመስግነካ። ክልቴኹም ንዓኻን የቐንየልና። ኩሉ ሻብ ንስኺ ኢኺ ክትምስገኒ ዘለኪ። የቐንየልና፣ ነመስግነኪ። ኣለዉ ኸ ካይፈለጡ፣ ብዙሓት ካይፈለጡ ዘለዉ ኣብዚ ንኽኣትዉ ሲ ዋላ እንዳደለዩ ከለዉ ዘይፈለጡ ካባኺ ጥራይ ክፅበይዎ። ሕጂ ስለዚ ኣነ ኣትየ ዘለኹ ካባኺ ጥራይ ክፅበይዎ ይደልዩ እሞ ንዓኺ ከዓ ክረኽቡኻ ኣይክእሉን እዮም። ሕጂ ንስኺ በይንኺ ክትዛረቢ ከለኺ ኢላ ንስኺ ናይ ዝኾነ ነገር ኣፍልጦ ጥራይ ዘለኪ እምበር ትእክብኒ ሰባት። ኣነ ንባዕለይ ከምኡ ይመስለኒ ነይሩ። ፋሚሊ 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 ትብሊ ምሽ ኩሉ ሻብ ይሰምዕ ኣብዚ። ኣብ ፌስቡክ ሃለው ኢለ እዚ ፋሚሊ ዝብል በየን እየ ክኣትው፣ በየን እያ ፋሚሊ ትብል ዘላ ኢለ ብዙሕ ደልየ ስኢነ። ሕጂ ከምኡ ዝደልዩ ሰባት ብዙሓት እዮም ዘለዉ። ንዕኡ ንክትረኽቡ እንተኮይኑ ግን ዋላ ንሕና ሸር ክንብለልኩም ኢና። እውን ከዓ ሊንክ ኣሎ ናይ ኣድሓነት ማለት እዩ። ሊንክ ኣሎ ኣብቲ ኣድሓነት ዘርኣብሩኽ ዝብል ክልተ እየን ዘለዋ። ኣብቲ ስእሊ ናይ 2020 ገለመለ ትብል እያ መስለኒ ዘላ እታ ሊንክ። ሓቀይ እንዴ? እቲኣ ትሰድድ ናብ ዝኾነ ቦካ ክትሕዝ ተኾንካ። Just says adhanet.com። ኣብታ adhanet.com እንድሕር ከይድኩም ከምታ ዘርኣኽዋ ኣብታ adhanet.com እንድሕር ከይዶም ብኣኣ ከብሉ ክእሉ እዮም ማለት እዩ። That's why ከምኡ ቀሊል ገይረዮ ዘለኹ። adhanet.com እንድሕር ከይድኩም ኩሉ ነገር again እቲ ትግርኛ everything ኣብኡ ኣሎ፣ ብእንግሊሽ ኣሎ። እቲ ካቢሉ እውን ናብቲ ዝደለኻዮ ተኣሽምታት ዘብፅሓካ ኩሉ ኣሎ ማለት እዩ። ኣይ ብዙሕ እንታይ ተማሂረ መሲልካ፣ ኣነ ክንደይ ዓመታት ምስ ፃዕዱ ስለ ዝሰርሕ ነበርኩ everything ተኣሽሙ መስለኒ ነይሩ። ምስ ሓበሻ ክሰርሕ ምስ ጀመርኩ ግን especially እዚ 3 ዓመት ብዙሕ እየ ተማሂረ። That's why ኩሉ ብትግርኛ ገይረ፣ እቲ ፍልጠት ስለ ዘየለ ማለት እዩ። ቀሊል ከም ድብል ገይረዮ ማለት እዩ። ስለዚ እንድሕር ሓገዝ ደሊኹም ኣሎ፣ ግን ከመይ ኣብዚ ከብለልኩም ዝፀናሕኩ ከማነ፣ let me see if I can share it again ኣብዚ ማለት እዩ። Let me see if I can share። ኣብ adhanet.com እንድሕር ከይድኩም ድበለፀት ማለት እዩ። ከም ዝበልኩኹም everything ኣብዚ ዩቱብ እንድሕር ኣትይኹም ንሱ ተኣሽሙ ኣሎ እንዶ፣ you see adhanet.com፣ ብኢሜይል እውን adhanet.com እዚኣ እያ። ከምዚኣ ኣብኣ እንድሕር ከይድኩም everything ኣብኡ ኢኹም ትረኽብዎ ማለት እዩ። Everything ኣብኣ ኢኹም ትረኽብዎ። እዚኣ ናይ ፋሚሊ ከዓኒ Our Family Life with Autism እያ ዝብል፣ ኣብኣ ክትኣትዉ ትኽእሉ ኢኹም። It's free፣ ብዙሕ ሰብ እዩ ዘሎ። እዚኣ ናይ ዩቱብ ከዓ ኣድሓነት ቲቪ ኣትብል፣ ኣብኣ ክትብል ትኽእሉ ኢኹም። ናይ ፌስቡክ እውን ኣሎ። ብጣዕሚ ተኣሽሙ። That's why ንተሓጋገዝ ዋላ ይብሎም ኩሉ ሰብ ተኣሽሙ ኣበይ ገለ ይብለኒ ኣሰድ። That's why እዚ ቪድዮታት ዝገብሮ ዘለኹ ማለት እዩ። ስለዚ ኩልና እንዳተሓጋገዝና ማለት እዩ። ብዙሕ ሰብ ብዙሕ ተማሂረ ሰብ እቲ ፍልጠት ናይ ቴክኖሎጂ እውን ከም ዘይብሉ ሲ ንባዕለይ ሃምብል ኮይነ because ዝፈልጡ መሲልኒ ነይሩ። ኣብዚኣ ከይድ ኢሎም ዘይገብርዋ ይብል ነይረ ምሽ ክነትሳተም፣ ግን እቲ ፍልጠት ስለ ዘየለ እምበር ንደቁ ክሕግዝ ሲ ኣብ ምንታይ ከ ዘይኣቱ፣ ኣብ ምንታይ ከ ዘይኣቱ፣ በስመ ኣብ ዝሰምዖ ሲ ብጣዕሚ። ስለዚ እታ ዝበለፀት ኣብዚኣ እውን ይገብረልኩም እየ። እታ ዌብሳይት adhanet.com እንድሕር ኣቲኹም ኣብዚ እውን ይገብረልኩም እየ። Actually እዚኣ just adhanet.com እያ። adhanet.com እንድሕር ከይድኩም እቲ ካቢላ ድደለኹማ ብእንግሊሽ ድያ ብትግርኛ ድያ እቲ ናተይ ካላንደር ድዩ everything ኣብኡ የርእየኩም እዩ ማለት እዩ። ካብኡ ተማሂረ ዝገበርክዎ እዩ ማለት እዩ። ስለዚ thank you anyway, thank you, I'm glad ተራኺብና። ብጣዕሚ ፅቡቅ ሓገዝ ትገብሩሉ ዘለኹም ንውላድኩም ከዓኒ ፃማኹም የርኢኹም። Hopefully መፂኻ ከዓኒ እቲ ናትካ testimony ትህበሉ ግዜ ቀረባ ይግበሮ። Okay። ብሓደ ኣለና። ከምዚ ኩሉ ግዜ ዝብሎ ፋሚሊ ኢና፣ እዚ ፋሚሊ ኢና፣ ባዕልና ዘበልና ኣይኮነን፣ እግዚኣብሔር ኣብ ሓደ ገይርና እዩ። ኩልና ጸሎት ንሕድሕድና ነብል። ደቅና ኩሉ ግዜ ጸሎት ይገብራ፣ ንኩልና ከምኡ ጌርና ኢና ንሓልፎ ማለት እዩ። ስለምንታይ? ኩልና ንፈልጦ ኢና ክንደይ ሓያል ምዃኑ ማለት እዩ። ስለዚ ብጣዕሚ ኣጆኻ፣ ብሓንሳብ ኣለና፣ ኩልና ብሓንሳብ ኣለና። Thank you። ኣጆኺ፣ ኣጆኺ። I know፣ ይፈልጥ እየ፣ ብዙሓት ሰባት ክስዕቡኺ እዮም። ኣጆኺ ጥራይ ቀጽልዮ። Thank you። የቐንየልና ከዓ ንስለ ኩሉ ነገር። ኣጆኺ፣ ብእግዚኣብሔር ትረኽብዮ ኢኺ ኩሉ። ኣሜን ኣሜን፣ ይረኽቦ ኣለኹ። Thank you ዝሓወይ። ሕራይ በል፣ ብሩኽ ቀዳመ ሰንበት። Alright፣ ቻው። Thank you። So you see፣ ብዙሕ ድምሃር ካብ ተኣሽሙና ማለት እዩ። ኩሉ like I said፣ ኣነ ናይዚ ዓዲ ተኣሽሙ እየ ዘብል። Of course ኩሉ ግዜ ክፈልጥ ኢለ እውን more ተኣሽሙ የብል። ስለዚ ንኩሎም ነቶም ኣብ ዩሮፕ ዘለዉ፣ ኣብ ኩሉ ዓለም ዘለና ማለት እዩ፣ ዝተፈላለየ። ሕጂ እቲ ዋላ ዝፈልጦ ከማን ስለ ዝሓትት ይሓቶም፣ ከመይ ገይረ ነቶም ሕጂ ዝመፁ ዘለዉ እውን ክሕግዞም ኢልና፣ ብሓንሳብ ኩኑ ኣብቲ ዘለኹም ዓዲ ምእንቲ ተኣሽሙ ክንከውን ኢልና ኩሉ ነብል ማለት እዩ። ስለዚ ኩልና እንዳተሓጋገዝና እዩ። ኣነ በይነይ ስለ ዝኾንኩ ኣብ ስራሕ ክኸውን ከለኹ ሓደ ሓደ ግዜ ከዓኒ ንሕና ክንድቅስ ከለና እቲኣቶም ይትስኡ። ስለዚ ይሪኦ እየ ማለት እዩ። ወይ ግዜ ታይም ኦፍ ክገብር ከለኹ ንባዕለይ ይሪኦ። እቶም ኣብኡ ድሕገዙ ዘለዉ ብጣዕሚ thank you ዝብል። ስለምንታይ? እንድሕር ትሕገዝ ኣለኻ፣ ክትሕግዝ ክትክእል ኣለካ። ክትሕግዝ ክትክእል ኣለካ። Especially ከምዚ እቲ እግዚኣብሔር ዝገበረልካ ሲ ኩሉ ግዜ ከተሕልፎ ክትክእል ኣለካ ማለት እዩ። ኣብኡ ተደሊ ኩሉ ግዜ ተኣሽሙ ክንከውን ኢና። Anyway, I think ክልተ ሰባት ኣቲኹም ነርኩም። I will let you እንድሕር ቀልጢፍኩም ማለት እዩ። I will let you. Let me make sure. Okay. All right. ተኣሽሙ ገይረላ ኣለኹ ነታ ሓፍትና። So እቶ መሊሽኪ ሓፍትና። ሰዓታት ከዓ ተቐያይሩ እንድዩ ዘሎ፣ ብጣዕሚ ተኣሽሙ እዩ። Alright, I think ኣብርሃም ኣቲኻ ኣለኻ ሕጂ። እቲ ሓፍትና ተመሊስኪ እተዊ። ኣብርሃም ኣትዩ ኣሎ ሕጂ ከእትወ። Okay። ሃሎ፣ ሃይ ኣብርሃም፣ ኣቲኻ ኣለኻ። ሄሎ ሓፍተይ። ሃይ ኣብርሃም፣ ደሓን ዶ? ወልካም። ሰላም ዶ? ወሳማን። ደሓን። ጽቡቅ ጽቡቅ። ሎማዓንቲ ተማም ጌርኪ ቀፂዕኽና። ከመይ ዝበለት በትሪ እያ ዳ? እዋ፣ ኣነ እንደ ዝሰምዖ ዘለኹ እቲ ቃንዛ፣ ኣነ እንደ ዝሰምዖ ዘለኹ እቲ ቃንዛ ኣብርሃም ሓወይ። ግን ትፈልጥዎ ኢኹም። Anyway፣ ክትመፁ ከለኹም ብጣዕሚ እየ ዘብለኩም። ኣብርሃም ብጣዕሚ እየ ዘድንቐካ ማለት እዩ። ኣብቲ ፋሚሊ ዘለኹም ብጣዕሚ ያ። ኣፖይንትመንት ብዙሕ ክሕዘኪ ኣይደልን እየ። ሓንቲ እዚ ሃይላይት ጥራይ ክበኪ ደልየ። If you accepted it ማለት መሰጅ ከማን ፅሒፈልክ ነይረ፣ but በፂሓትክ እያ ዋላ ደሊት ዳ ኮይና መገዲ፣ I don't know። እንታይ ክብለክ ሓሲቡ ብዛዕባ እዛ ሎሚ ዘለዓልክያ ቶፒክ ማለት እዩ። ስፔሻል ከዓ ብዛዕባ እዚ ናይ ወለዲ ማለት እዚ ምሻለኪ ኣብ መንጎ ስድራ ቤት ብሰንኪ እዚ ኦቲዝም ዝመፅእ ዘሎ ክሳያት ማለት እዩ። To be honest, I swear God፣ ንዓይ ዝረኸበኒ ሰብ ተነጊረኪ ብጣዕሚ በኽየ ማለት እዩ። በኽየ። እንታይ ክብል ስለ ዘለኹ ግን ሕጂ ካብ ከምኡ ግን ሕጂ ካብ ምብካይ ትርጉም የብሉን። We are trying to get solution። ሶሉሽን ከ እንታይ እዩ ተራእየና? ኢንስፓየር ዝኾነ ወርድስ፣ ኢንስፓየር ዝኾነ ቶፒክ ኣምፂኻ ነቲ ሰብ ካብቲ ዘለዎ ህይወት first of all ንዕኡ ቅድም እቲ ሰብ ክትመልሶ ኣለካ። ምክንያቱ ኦቲዝም ሲ ሰብኣይን ሰበይትን ኣይኮነን ዶ፣ ሰብኣይን ሰበይትን ብሓንሳብ እንዳነበርካ ከለካ ሲንግል ማም ኮይነን ከማን ይኽእልዎ ከም ዘለዋ ኣለዎ። ካልኣይ ነገር ንሕና ከዓ እቶም ምስ ስድራና ምስ ሰበይትና ዘለና ሞዴል ኮይና ከዓኒ ነቶም ኣብ ከምኡ ህይወት ዘለዉ ከዓኒ we are going to እንታይ ክንገብሮም ንክእል ኣለና ማለት እዩ። ሞዴል ክንኮኖም፣ ኣብነት ክንቦም፣ ክቕየሩ ከም ዝኽእሉ። ኣነ ኖህ ወደይሲ ምሳይ ፀኒሑ ኣብ ዓንተ ወኒ ክሳይ ገይረኪ ተስፋ ክኾኖም ከዛረብ ሓሲበ ነይረ ብላይቭ ኖ። ኖህሲ ኣነሲ ወደይሲ ስኽ ትፈልጥ ኣነ ኣበይ ይነብር ማለት እዩ። ግን ክስታይ ዲሳይድ ዝገበርክዎ ናይ ዩኒቨርሲቲ ዕድለይ ድዩ ስርሐይ ድዩ፣ you know everything፣ ስለ ትፈልጥ ወላ ሓንቲ ክሳይ ይገብርን እየ። ሕጂ ኣነ ኮንኩን ወይ ንሕና እስኺ ኮንክን ዋላ እቶም ሃብታማት ናይ ዓለም ዝበሃሉ፣ ቢል ጌትስ ዝሃብተመ ናይ ዓለም ነው። እንታይ ተዛሪቡ መሲልኩም? ኣብቲ ክስታይ እንተ ኢንተርቪው ርኢና፣ ንዓይሲ ብዝሰራሕክዎ ስራሕ ኣይኮንኩን ዝዓግብ ወይ ከዓ ብገንዘብ ኣይኮንኩን ዝዓግብ፣ ሓጎስ ደቀይ ሓጎስ እዩ ተዛሪቡ። Yes, amen. Yes, yes. ኦኬ፣ ንሕና ከዓኒ ክንሕጎስ እንተ ደኣ ኮይንና፣ እንደተሳቐና ካብ ንነብር፣ መጀመርያ ነገር ንሕና ሰብኣይን ሰበይትን ከይተፋቐርና ከይተፋተና ኣይወለድናዮ እቲ ውላድ። ስለዚ ከዓ ውላድ ናይ ክልቴና ስለ ዝኾነ፣ ዘርኢ ናይ ክልቴና ስለ ዝኾነ ከዓ ናይ ክልቴና ሬስፖንሲቢሊቲ እዩ። ሕጂ ስለ ዝኾነ ኣነ እንታይ ይብል፣ ንዓኻ ክሕዘኪ ኣይደልን እየ፣ ኣፖይንትመንት ስለ ዘለኪ ንኻልእ ኦፖርቹኒቲ ክህብ ማለት እዩ። ከም ቶፒክ ጌርና I'm going to help you፣ ክሕግዘኪ ክእል ኣነ ማለት እዩ። ምሳኺ ሼር ክስታይ እንዳገበርና ከም ቶፒክ ጌርና ብዛዕባ እዚ እንተንዛረብ፣ ካልኣይ ነገር ከዓ ነቲ ሰብ ከዓ ብዙሕ ኢንስፓየር ኮይኑ ተሰማዓኒ። Definitely, yeah. You accept my request ማለት እዩ። Yeah, no, definitely. That's something that we have a plan ማለት እዩ። ምስ በዓል ቤተይ ከም ዝበልኮ ኣብ ዙም፣ I don't know ነርካ ዲኻ ኣይነበርካ፣ ግን ንመፅእ ኢና፣ ከምኡ ጌርና ነብል ኢና። ነረ ነረ። ትፈልጦ ኢኻ ምሽ? So that's good. ከምኡ ጌርካ definitely. We always like ካልኦት ክውን ክመፅእ, so we could do that, especially በዚ ሕጂ ብዙሕ ሰብ ከነእቱ ስለ ንኽእል definitely ከም ቶፒክ ጌርና ኣብ ዙም ጥራሕ ዘይኮነ እውን ኣብዚ እውን ክነብለሉ። That's especially April ይመፅእ ኣሎ ናይ ኦቲዝም ማንት እንድዩ። That's ሓደ ነገር ኣቢልናዮ ዘለና ማለት እዩ። ከምቲ ብቀዳማይ ዝበልኩኹም my mom እውን ክትመፅእ እያ፣ ናታ ተኣሽሞ ሓፍተይ እውን ትመፅእ እያ፣ ኣብቲ ዙም ዝፈልጥዋ ኣለዉ ማለት እዩ። መፅያ እውን ተብል ብከምኡ ጌርና እቲ ናይ ኦቲዝም ኣፍልጦ ክነብሎ ኢልና ማለት እዩ። ስለምንታይ ከም ዝበልኮ ኣብ ስድራ ቤት ሲ ብዙሕ ደብለካ፣ especially ከምዚ ክመፀኒ ከሎ ካብ ካልኦት ክሰምዕ ከለኹ ብጣዕሚ እዩ ዘሕዝነኒ። ሰኣን ፍልጠት፣ ሰኣን ፍልጠት ሲ ነታ የፍቅረኪ ኢልካያ፣ ነታ ተኣሽሞ ተመኒኻ ዝሃነፅካዮ ስድራ ተኣሽም ማለት እዩ። ብጣዕሚ ሰኣን ፍልጠት፣ ሰኣን ስለ ዝተሃስዮም ዘለውን ኣብዚ ናብዚ መንገዲ ነብል ማለት እዩ። ስለዚ መንገድና ንክንቅይር ናብ ሕውየት ከምዚ ጌርና። So that's amazing. Definitely, I would love to have you. ብኩሉ ግዜ ዝብለኩም። Yeah. Remind you, ብሰንኪ እዚ ኦቲዝም ዝተፈላለዩ ስድራ ቤታት ኣለዋ። Oh, I know. Oh yeah, I know. ሰምዓኒ every day. Yeah. ኣነሲ ስምዕኒ፣ ኣብዚ ግዜ እዚ ኣይኮነን ክትፈላለሲ፣ ብሓንሳብ ፀኒሕካ ክትፈላለ፣ ተፈላሊኻ ወላ ኮንካ ነናትካ ሓዳርን ህይወትን እንተሃሊካ፣ ኣብዚ ግዜ እዚ እዩ እቲ ቆልዓ ሳፖርት ኢምፕሩቭመንት ብቐረባ ክሳይ ዝደሊ፣ ወላ ንሳ ወላ ንሱ። ሕጂ ስለ ዝኾነ ብዛዕባ እዚ ማለት እዩ ካብ ዝተፈላለየ መፅሓፍቲ ሪሰርች ዝገብር ኣለኹ፣ ተታሒዘ ኣለኹ ማለት እዩ። Yep, that's good. ኣነ ከዓ ብፍላይ ዋላ ፕሪፓሬሽን ኣነ ንስኽን ኣቐዲምና እንተ ተራኺብና፣ ናይ ቶፒክ ትሕዚ ኣነ ናይ ቶፒክ ዲቫይድድ ጌርና፣ ዘን ኢንስፓየር ዌል ፕሮፌሽናል ዝኾነ ክስታይ ክንገብር ንኽእል ኢና ዝብል ሓሳብ ኣለኒ። Definitely, definitely. Yes, definitely. I would love that. ከም ዝበልኩኻ especially እዚ ናይ ኦቲዝም ማንት መፅእ ኣሎ ኤፕሪል፣ that's ብዙሕ ተኣሽሙ ቢልና ኣለና ማለት እዩ፣ ከምኡ ቢልና ኣለና። So that's amazing. ከምዚ ኩሉ ግዜ ዝብሎ ዋላ ኣብቲ ግሩፕ ሲ make sure ኩልና ከምኡ ክንገብር ኣለና ድብሎ። So that's amazing. ብጣዕሚ ፅቡቅ ሓሳብ እዩ። ኣብቲ መደብ ናይ ኦቲዝም ኣቢልና ዘለና ኣብኡ ክትብል ኢኻ። Again ራህዋ እንድሕር ትፈልጣ ኮንካ ራህዋ እውን ክትመፅያ፣ መን ሽሙ እውን ክትመፅያ ኣብኡ ኣዳሊናዮ ዘለና ማለት እዩ። I would love to have you. Yeah, ነቢያት እውን ክትመፅያ። ካልኦት እውን ብዙሓት ኣለዋ ኣነ ዝዛረበን ማለት እዩ። እቲ ህዝብና እንታይ ድዩ፣ ፕሊስ መፂና ንዛረብ። It took long time ስለ ዝወሰደ ዋላ ንበዓል ነቢያት ንበዓል ራህዋ ከነብለን እውን። ስለዚ it's amazing ከምኡ ጌርና ክነብል። So it's good. More ረኸብያ it's going to tell some history also because we know every ክልቴና ንፈልጦ ነገር ስለ ዘሎ ሕጂ ኩላህና እንታይ ክንከውን ኢንስፓየር ኮይና ፅቡቅ ከዓ ክንሰርሓሉ ኢና ማለት። Thank you. Definitely, definitely. ሕራይ ዝሓወይ። ትሰምዑ ዘለኹም ተዓጢቕና ኣለና። ንስኹም ከዓ ንኻልእ ኣካፍሉ፣ ፈሊጥካ እዚኣ ምፅቃጥ ግደፍዋ። Exactly, exactly. እሳ ኣነ ድብል ፈሊጥና ስቕ ኢልና it's a waste of time, waste of energy. ስለዚ thank you ኣብርሃም ሓወይ። We'll definitely, we'll go ahead and do it, okay? Okay, thank you. ሕራይ ሕራይ። Bye. Bye bye. Bye bye. So you see ንመፅእ ኣለና again። ነቶም ካልኦት እውን ተስኡ እየ ዝብለኩም፣ especially እቶም ምሳይ ዓመት 2 ዓመት ዘበልኩም፣ please እቲ ዝፈለጥናዮ ምስ ሰብ ከነብል ኣለና፣ እቲ ዝረኣናዮ ምስ ሰብ ከነካፍል ክንክእል ኣለና። ሒዝካዮ ስቕ ኢልካ እንታይ መስልክን ዝኾነ ነገር ሒዝካዮ ስቕ እንድሕር ኢልካ ካብኡ ወላ ሓንቲ ኣይብልኒ ማለት እዩ። Always ሼር እንዳገበርካ ክትከይድ ኣለካ። ሼር እንዳገበርካ እንድሕር ከይድካ ኢኻ ከዓ ሞር ትዓቢ፣ ሞር ፀጋ ትወሃበካ ማለት እዩ። ስለዚ thank you፣ የቐነለይ ንኩልኩም ማለት እዩ። ክገድፈኩም እየ ኣገን፣ ቆፀራ ስለ ዘበልኩ። የብ፣ ቆፀራ ስለ ዝሓለፈኒ፣ ሓሊፍኒ ከማን ኣሎ ግን ነጊረያ እየ። So ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። ኩሉ ነገር እቲ ኢንፎርሜሽን ኣብዚ ጌርናልኩም ኣለና። ብሓደ ኣለና ኩሉ ግዜ። ጥራሕ ብተስፋ ክንጓዓዝ ኣለና ኩሉ ግዜ። ተስፋ እንድሕር ሒዝካ ኩሉ ግዜ ናብቲ ዝሕግዘካ መንገዲ ክትብል ትኽእል ኢኻ ማለት እዩ። እንድሕር ብሌም ናትኪ ጌጋ እዩ፣ ናይዚ እዩ፣ ናይዚ እዩ ገለ እንድሕር ኢልና ግን ካብኣ ዝኾነት መፍትሒ ክትመፅእ ኣይትኽእልን እያ። ስለዚ ከምዚ ጌርና ናብቲ መንገዲ ሕይወት ስድራ ቤት ንብሎ ዘለና ኩልና ከምዚ ጌርና እንድሕር ኣቢልና ብከምኡ ኢና እቲ መፍትሒ ክንረኽቦ ንኽእል፣ ብከምኡ ኢና እቲ ሕውየት ንኩልና ኣብቲ ፋሚሊ ማለት እዩ ክንረኽቦ ንኽእል። So thank you, thank you so much, and make sure ኩልኹም መጀመርያ እንድሕር ኣለኹም ኣብዚ thank you comment ግበሩ and make sure subscribe ግበሩ፣ next time ክኣቱ ከለኹም ምእንቲ ክሕብረኩም ማለት እዩ። And let me know ሎማዓንቲ subscribe ዝገበርኩም ከርእየኒ። Anyway ሎማዓንቲ subscribe እንድሕር ጌርኩም it will show me. So thank you. All right, everybody, ciao. ርሑስ ቀዳመ ሰንበት and be careful ናይ ኮሮና ቫይረስ ገለ ነገር። I know ኩሉ ሰብ ተኣሽሚኡ ኮይኑ ዘሎ፣ ከይበልክዋ ከይዓፅዋ ኢለ እየ። ኩሉ ትምህርትታት ተዓፅዩ ዘሎ። Next week ገሊኹም ክትረኽቡኒ ተን ቆልዑ ምሳየን ክኾና። ስለምንታይ ትምህርቲ ኩሉ ዓፅዮሞ እዮም ዘለዉ። ኩሉ እዚ actually ሰለስተ መዓልቲ ኮንፈረንስ ዝነበረኒ ናይ ኦቲዝም ሎሚ ፅባሕ እንድሕር ፅባሕ ናይ ሰለስተ መዓልቲ ነይሩ። ኣብዚ ኦቲዝም ኮንፈረንስ ኣሎ ዓመት ዓመት፣ ካንስል ገይሮሞ። That's why ኣይከይድነ ዘለኹ ማለት እዩ። That's why ናይ ሎም መዓልቲ ቢለዮ። ስለዚ ኩሉ ነገር ካንስል ኮይኑ እዩ ዘሎ። So just ንጠንቀቕ፣ ጸሎት እንዳገበርና እቲ ክንገብሮ ዝግባኣና make sure ንሕና ነብስና ደቅናን ነብስናን ኢድና ንተሓፀብ፣ ከምቲ ኩሉ ግዜ ኣፍንጫና፣ ዓይንና፣ ኣፍና ኢድና ሓዝ። Make sure ጥሽው ክንብል ከለና ከዓ ወይ ከምዚ ወይ ዝኾነ ተኣሽሙ ተሸፊንና ክንገብሮ ኣለና ማለት እዩ። And make sure ኣብ ገዛና ምስ ደቅና ኣቢልና ክነብል ኣለና ማለት እዩ። ስለምንታይ ኣብ ኩሉ ስለ ስፕረድ ዝኸውን ዘሎ ብጣዕሚ ብሓንሳብ ኣቢልና። የብ፣ ኩሉ ኣብ ኩሉ ተዓፅዩ እዩ ዘሎ። ስለዚ make sure ዘድሊ ተኣሽሙ ተደይ ኮይኑሲ ኣብ ስጋዕ እዚ ዝሓልፍ ኣብ ገዛና ኮይንና and make sure ኣብቲ ናይ ኦቲዝም ተኣሽሙ ነጊረኩም ነይረ። ንሕና ንገብር ኣለና፣ ፃዕዳ ሽጉርቲ ኣብሲልና ንሰትዮ ኣለና ነቶም ደቅና። እንድሕር ሕጂ ንሕና ዋላ ሓንቲ ንሰትዮ ኢና፣ ዋላ ሓንቲ ፀገም የብሉን። ጥራሕ ጥሕና ኣቢልኩም ኣብኡ ክትገብርዎ ትኽእሉ ኢኹም ትሰትይዎ። እቶም ቆልዑት እንድሕር ተኣሽሙ ኮይኖም ከዓ ኣንታይቫይራል ስለ ዝኾነ እንታይ ንገብረሉ፣ መዓር፣ ራ መዓር ኣሎ፣ ፃልጣ መዓር ኣሎ ማለት እዩ። ይገብረሉ ቁርብ ነተን ቆልዑ ክተብሎ። You can also add turmeric እውን ክትገብረሉ ትኽእል ኢኻ ማለት እዩ። Turmeric የርእየኩም ነይረ፣ ሓድሽ ከማን ኣምፅእ ኣለኹ፣ ካልእ ግን ኣለኒ፣ እቲ ሱር ኣለኒ። እንድሕር ሪኢኹሞ ንዘርኦ ኢና ከማን ኣብዚ ዘርእይዎ ኣሎ ምላይ ሸው ምስ ዓበየ ክነርእየኩም ኢና። But anyway, so just ደቅና ነብስና ንጠንቀቕ። But please ብፍርሒ ኣይንኸይድ፣ ንደቅና ኣይነፍርሓዮም። ብጣዕሚ እዩ ሰብ ደብል ዘሎ ማለት እዩ። ካብ ፍርሒ ዝመፅእ ነገር የለን። ጥራሕ ንግበሮ እቲ ክንገብሮ ዝግባኣና። ከምታ ናይ ደቅና ንብላ ንሕና እታ ዝግባኣና ንግበር፣ ካልእ ንእግዚኣብሔር ኢና ንገድፈሉ። Alright, so ብሩክ ቀዳመ ሰንበት። ሓራይ ቻው ኣሕዋት።